ባርካ ወረደ እናዓጸደ፣ ከበሳ ኸደ፣ ምግዛይ ወረደ እናጎመደ፣ እናጎመደ፣ ጅግና ዓለለ፣ ክለዓል በለ፣ ክለዓል በለ፣ ክለዓል በለ፣ ክለዓል በለ፣ ክለዓል በለ። ኣባ ዓሸራ፣ ኣባ ዓሸራ፣ ኣባ ዓሸራ፣ ጀማሪ ሰውራ፣ ኣብ ጎቦ ኣዳል ንሳ ጀሚራ። ኣባ ዓሸራ፣ ናይ ሰውራ፣ ሓምድ ዓዋተ፣ መራሒ ሰውራ። ኣባ ዓሸራ፣ ኣባ ዓሸራ፣ ኣባ ኸምሳ፣ ንሳ ንሳ፣ ቅድም ተኩሳ፣ ሴማ ኑሕ ድማ፣ ዝገሳሲማ፣ ዘስሕት ድማ፣ ብጥይት ሃውን ኣበሎም ዕውን፣ ጥይት ኣርበዲ ኣበሎም ጂጂ፣ ኣበሎም ጂጂ፣ ብሬን ክነቁ፣ ብሬን ክነቁ። ሓደ ዓቢ ኣገዳሲ ታሪኻዊ መጽሓፍ ኣብ ከምዚ ዝኣመሰለ ታሪኻዊ ኣጋጣሚ ክንጽምብሎ ምኽኣልና ሓደ ካብቲ ፍሉይነት ናይቲ ኣጋጣሚ ክንብሎ ንኽእል ኢና። መጽሓፍ ሓምድ እድሪስ ዓዋተ ምናልባት ብንውሓት ናይቲ ዝሓለፈቶ መስርሕ ክትሪኦ እንከለኻ ናይ ብሓቂ ንዓቕልን ትዕግስትን ንሓደ ተወፋይነት ናይ ደራሲ ናይ ሃይለስላሰ ወልዱ ዘንጸባርቕ እዩ። ብዓቢኡ ኸኣ ናይቲኦም ክሳብ መወዳእታ ኣብዚ ደረጃ ንክትበጽሕ ኣብ ጎኑ ኮይኖም ኣጆኻ ዝበልዎ፣ ዘተባብዕዎ፣ ሓበሬታ ዝሃብዎ ስራሕ እዩ። ከምኡ ስለ ዝኾነ ኸኣ ብዓይኒ ብፍሉይነት ኣብ ዛዕባ በቲ ዘልዕሎ ዛዕባን ብኣገዳስነቱን ብትሕዝትኡን ክረአ ከሎ እቲ መጽሓፍ ኣሕተምቲ ሕድሪ ከምዚ ዝበለ መጽሓፍ ከሕትም ከሎ ሓደ ካብቲ መመላእታ ናይቲ ክገብሮ ዝጸንሐ ታሪኽ ሃገርና ብግቡእ ብምርምር ብዕቱብ መጽናዕቲ ብምክያድ ንምስናድ ክግበር ዝጸንሐ ጻዕርታት መቐጸልታ እዩ። ሓደ እዚ ካብ ፍሉይ ኮይኑ እንረኽቦ ካብቲ ዓይነቱ ናይ መጀመርታ ብምዃኑ እዩ። ንሓምድ እድሪስ ዓዋተ ብዙሕ ኢና ንፈልጥ። ተማህሮ ከለና ዝንገሩና ዝነበሩ ብሂላት እዮም መዛኑ ወይ እቲኦም ኣቐዲምኩም ዝተቓለስኩም ኣብቲ ቃልሲ፣ እቲ ናይ ሓምድ እድሪስ ዓዋተ ምስሊ ዝፈጥሮ ምትብባዕን ገለንሲ ካብ ዝኽሪ ኣይሃስስን እዩ። ነዚ ሒዝና ነቲ መጽሓፍ ኣብ ነንብበሉ ኸኣ ክሳብ ክንደይ ደራሲ ዕምቀት ናይቲ መጽናዕቲ ይካይዱ፣ ክሳብ ክንደይ ኣብ ሜዳ ኤርትራ፣ ካብ ሜዳ ናብ ሱዳን፣ ካብ ሱዳን ድሕሪ ናጽነት ኣብ ዝተፈላለየ ኣሰር ሓምድ እድሪስ ዓዋተ ክህሉ ዝኽእል እንዳደለየ ከምዚ ዓይነት መጽሓፍ ሃገራዊ ሰነድ ከበርክት ምኽኣሉ፣ ንሕና ብስም ኣሕተምቲ ሕድሪ ንሃይለስላሰ ወልዱ እንቋዕ ናብዚ ኣብቅዓካ ክንብሎ ኢና ንኽእል። ብዙሕ ኣስታይ የብልናን። ከምዚ ዓይነት መጽሓፍቲ ናይ ብሓቂ ብዙሕ ሰብ ታሪኽ ኣለውና፣ ብዙሕ ቅያን ታሪኽን ዝፈጸሙ ጀጋኑ ኣለውና እሞ ብኸምዚ ዓይነት ብመጽናዕቲ ብምርምር ተሰኒዱ ነቲ ታሪኽና ዝምልእን ዘዳብርን ንግበሮ። ሎሚ ብቋንቋታት ትግረን ትግርኛን ሓምድ እድሪስ ዓዋተ መጽሓፍ ነመርቕ ኣለና። ኣብ ዝቕጽል ብቋንቋ ናራ እውን ትትርጎም ኣላ። ኣብቲ ካልእ ቋንቋታት ከከም ኣድላይነቱን ከከም ኣገዳስነቱን ግዜ ሂብና ኸኣ ንኹሉ ቋንቋታትና ከም ድባጻሕ እቲ ፍልጠት ክንገብር፣ ከም እንገብር ከዘኻኽር ወይ ክሕብር እደሊ። ጽን ኢልኩም ስለ ዝሰማዕኩምኒ የቐንየለይ። ስለዚ ሓምድ እድሪስ ዓዋተ ምስ ኣንበብናያ፣ ድሕሪኡ ዝመጽእ ክትዕን ርእይቶን ከኣ ህብቲሙ ነቲ ካልእ ዓቢ መወከሲ ክኾነልና ተስፋ እገብር። የቐንየለይ። ቀጺሉ ሓፈሻዊ ርእይቶ ኣብ መጽሓፍ ዓዋተ ዘቕርበልና ደራስን ተመራማርን ታሪኽን ኣቶ ኣለምሰገድ ተስፋይ እዩ። ብድሕሪኡ ገምጋም መጽሓፍ ብሰልሓዲን ዓሊ ክቐርብ እዩ። ንዑ ስዒቡ ድማ ደርፊ ቋንቋ ናራ ብኣድም ፋይል ክትቀርብ እያ። ኢልኩም፣ ኣነ እኳ ብዙሕ ከምዚ ዕሙቕ ኢለ ገምጋም ክህብ ኣይኮንኩን። ሓፈሻዊ ናይ ዝስማዓኒ ነገራትን ዮሃና ክብልን ሓጎሰይ ክገልጽን ሓደ ሓደ ነጥብታት ከኣ ክዛረብን እየ። ድሕሪ ሳልሓዲን ስለ ዘሎ ዳርጋ እቲ ገምጋም ንዕኡ ክገድፈሉ እየ። ንሃይለ ወልዱ መጀመርታ ብኣካል ዝተላለኽዎ ብ1988 9 ኣብ ካልእ ስራሕ ነይረ፣ ናብ ድምፂ ሓፋሽ ኣብ ሃገር ሻባይት ምስ ደየብኩ እዩ። ንሱ እውን ልኡኽ ድምፂ ሓፋሽ ጸኒሑ ናብቲ ማእከላይ ቤት ጽሕፈት ምስ መጸ ኣብኡ ኢና ተላሊና። ቅድሚኡ ግን ወሪኡ ነይሩኒ፣ ምኽንያቱ ሽዑ ከምዚ ሕጂ ዘይኮነ፣ ሽዑ ጭሕምን ጨጉርን ስለ ዝነበረና ኣነ፣ ንሱ እውን ከምኡ ስለ ዝነበሩ፣ በዚ ገበር እውን ትሪእዎ ኢኹም ብድሕሪት። የመሳስሉና ነይሮም ብዙሓት። ስለዚ ንዕኡ እተሓስበ ኣነ ሕቆፍን ይሰዓምን፣ ንዓይ ዝተሓስበ ከኣ እሱ ይሕቆፍን ይሰዓምን ነይሩ። ብኡ ምኽንያት ናቱ ዝናስ ነይሩኒ እዩ። ኣነ እኳ ሓቂ ዘረባ ብምንታይ ይመሳሰሉና ከም ዝነበሩ ብዙሕ ኣይርድኣንን እዩ። ምኽንያቱ ምስ ተየበውዙ እውን ክትሪእዎ ኢኹም ባዕልኹም። ኣነስ ካብ ሃይለስ እነውሕ። ነውሕ። ሕጂ እቲ ስልካ ንጃህራ ዘይኮነስ፣ ግን ብምንታይ ክኣምን ጀሚረ፣ ሓደ ግዜ ደድሕሪ ናጽነት ምስ ጭሕመይ ከለኹ፣ ናብ ደቀምሓረ ከይደ፣ ሓደ እንዳ ሻሂ እንዳሰተኹ ከለኹ፣ ስግር ግራዝማች ወልዱ ህብትዝጊ፣ ነብሶም ይምሓር፣ ኣቡኡ ንሃይለ ኮፍ ኢሎም ነይሮም። ሕጂ ብወረ እፈልጦም ነይረ። ሕጂ እናጠመቱ ሕሲሮምኒ። ይጥምቱኒ። ጸጸኒሖም ይጥምቱኒ። ኣንታ እዚ ቆልዓ እንታዋይ እዩ ክብሉ ሰሚዐዮም። ከይደ ሰላም ክብሎም ኢለ ከይደ፣ ወይ ግራዝማች ኣነ ሽመይ ሽም ኣቦይን ነጊረ። ምስ ሃይለ ከኣስ ብሓንሳእ ንሰርሕ ነርና ኢለዮም። እሞ ኣነ እኮ ጨኒቑኒ እዩ ጸኒሑ። እዚ ወዲ እንታይ እዩ፣ ኣበይ እየ ዝፈልጦ ወቓሕ ዝብለኒ? ደሓር ነዞም ደቀይ ዝመስልሲ በየን ዝመጸ እዩ? ደሓን ኣቦይ ግራዝማች ደሓይስ ኣቦይ እዩ ወሊዱኒ። ብዙሓት ግን ከምኡ ኢልና እዮም ኢለ በዚ እምበኣር ንመሳሰል ኢና ኢልና። ሕጂ እኳ ንመሳሰል ኢና ብዙሕ። መጀመርታ ንሃይለ ዝረኸብኩሉ፣ ኣነ ከም ዝርድኣኒ ካብ መጀመርታ መዓልቲ ብዛዕባ ሓምድ እዩ ተዛሪቡኒ። ሓምድ ከምዚ፣ ሓምድ ከምቲ ክብል ምስ ሰማዕኩ ብዙሕ ግዜ ከኣ ስለ ደጋገመለይ፣ እንታይ እዩ ሓምድ እድሪስ ዓዋተሲ ወዲ ገዛውትኻ ድዩ? ምስኦም ዲኻ ምስ በዓል ክቡብ ሓጃጅ ወላ ምስ በዓል ኣቡ ጥያራ ምስኦም ዲኻ ብረት ጀሚርካ ብረታዊ ቃልሲ ኣበይ ኢኻ ትፈልጦ ንሓምድ ክሳዕ ከምዚ ኢሉ? ብዙሕ ግዜ ከምኡ ጨርቀሉ ነይረ። ናይ ህይወቱ ተልእኾ ኢልዎ ኣሎ ኣብቲ መጀመርታ ናይ ህይወት ተልእኾ እዩ ገይርዋ ሃይለ ነዛ ስራሕ እዚኣ። ኣነ ካብ ዝፈልጦ ጥራሕ 30 ዓመት ብዛዕባኣ ክዛረብ ከምዛ ሓንቲ መጽሓፍ ክትጽሕፍ ኢኻ፣ ስማ ኸኣ ሓምድ እድሪስ ዓዋተ ክትብላ ኢኻ ኢሉ ሓደ መንፈስ መጺኡ ሕሹኽ ዝበሎ ከምኡ እዩ ዝመስል እቲ ናቱ ተልእኾ። ነዊሕ ግዜ ወሲዱሉ ሓቂ ዘረባ፣ ብዙሕ ግዜ ጭቕጭቑ ነይረ ቤላ ብሎ ብዝኾነ ኣብዚ ደረጃ እዚ በጺሕዋ። ሕጂ ኣነ ዝገርመኒ እንታይ እዩ፣ ኣብ መስርሕ ናይዚ ነዊሕ ስራሕ እዚ ዝረኸቦም ዓይነታትን ቁጽርን ናይ ሰባት ማእለያ ዘይብሎም ምዃኑ እዩ። ብፍላይ እዞም መንእሰያት ኣብ ሪሰርች ሕጂ ኣብ ምርምር ትኣትዉ ዘለኹም፣ ምርምር ማለት ክንዲ ምንታይ ጻዕሪ ከም ዘድልዮ ሓደ ካብቲ ቀንዲ ኣብነታት እዛ መጽሓፍ እዚኣ እያ ክትከውን። ዘይረኸቦ ሰብሲ የለን። ሓንቲ ፍጻሜ፣ ሓምድ ዓዋተ ዝነበረላ ፍጻሜ ብሓንቲ ምንጪ ጥራሕ ኣይዓግበላን እዩ። ካልኣይ፣ ሳልሳይ፣ ራብዓይ ምንጭታት ክረኽበላ ኣለዎ። በዓል ሓምድ ገለ ነገር ገይሮም እንድሕር ኮይኖም ምስቶም ሽፍታ ከሎ፣ ንኣብነት ሕጂ ሽፍታ ከሎ ከምዚ ገይሩ እንድሕር ኮይኑ ምስቶም ምስኡ ዝነበሩ ሸፋቱ ይረኽቦም። ነቶም ፖሊስ ኣንጻሮም ዝተዋግኡ ይረኽቦ። ነቲ ምምሕዳር ኣብቲ ግዜ እቲ ዝነበረ ይረኽቦ። እንዳ ድኳን ዝነበሮ ገለ ሸይጡ እንድሕር ኢሎሞ ነቲ በዓል ድኳን ይረኽቦ። ተላኢኹ ነይሩ እከለ ተብሎ ነቲ ተላኢኹ ኣነ ገሪሙኒ እዩ። መቸም ኣነ ርእሰይ ኣብ ምርምር እሳተፍ እየ፣ ግን ክንድዚ ዝኣክል ዕምቆትን ክንድዚ ዝኣክል ዝርዝርን ኣይኣቱን እየ ኣነ። ወይ ህኩየ ወይ እንታይ ምዃኑ ይፈልጥኒ፣ ግን ኣይኣቱን እየ ዝርዝር። ሓንሳእ ሓንሳእ ገለ እንድሕር ረኺበ ንዓያን ዘረጋግጻለይ እንድሕር ረኺበ ኣኻኺበ ገለ መለ ክሰርሕ ክእል ቅቡል ክኾን ክኽእል ኣለዎ። ንዓይ ዘዕግበኒ ንኻልኦት እውን ዘዕግብ። ንሱ ግን ምናልባት እንታይ ኣነ ዝብል ያታ ኮይኑ እዩ ናይ ሓምድ ታሪኽ። ሓምድ እድሪስ ዓዋተ ያታ እዩ፣ ጽዋ እዩ፣ ሌጀንድ እዩ። ብዙሕ ሰብ እዩ ዝፈልጦ። ብዙሕ ሰብ ንዝፈልጦ ነገር ክትጽሕፍ ከለኻ እቲ ዝፈልጦ ነገራት ጽሒፍካ እንድሕር ትደግሞ ኮይንካ ሓድሽ ነገር ኣይፈጠርካን። ነቲ ብዙሕ ሰብ ዝፈልጦ ግና ብየማን ብጸጋም ብቕድሚት ብድሕሪት ኣኽቢብካ ነቲ ክጠራጠር ዝኽእል ሰብ መውጽእን መወሳወስን ብዘይብሉ መገዲ እንድሕር ክትሰርሕ ትኽእል ኮይንካ ናይ ብሓቂ ናይ ምርምር ሰብ ኢኻ ማለት እዩ። ምሉእነት ናይ ምርምር፣ thoroughness of research ማለት እየ። ኣነ ቅድሚ ሕጂ ንመን እየ ዝፈልጥ ነይረ ከምኡ? ሰሎሙን ጸሃየ። ሰሎሙን ጸሃየ ኣብቲ መስመር ናይ መልቀስ ሓንቲ መስመር እኳ እያ እንድሕር ጎዲላቶ ኣብቲ ሙሉእ እሞ እታ መስመር እቲኣ ደኣ ከመይ ገይረ ክረኽባ እየ ኢሉ እሞ እከለ ዝበሃሉ ኣብ ከምዚ ዓዲ ኣለዉ ተኢሎሞ ንጽቢሕቱ የለን ከይዱ ኣሎ ናብኡ። ነታ መስመር እቲኣ ክምልእ ማለት እየ። ፍጹምነት ናይ ሪሰርች ኣነ ኣብ ሰሎሙን ጸሃየ እየ ዝፈልጦ ነይረ። ኣብኡ ከለና ከኣ ሰሎሙን ጸሃየ መስለኒ ሎሚ ምሸት ኣብዚኣ ከንብብ ይመስለኒ። ኣለኻ ዲኻ ሰሎሙን? ኣሎ ድዩ ሰሎሙን? ሰሎሙን ጸሃየ ከንብብ ይመስለኒ ሎሚ ምሸት። ኣነ ብሓቂ ተሓጒሰ፣ ደስ ኢሉኒ። ምኽንያቱ ምስቲ ጓኒፍዎ ዝቐነየ ከቢድ ቅንያት ብኸምዚ ዝመሰለ መገዲ ክትድብሶ ምብጋስካ ሰሎሙን ንኹላህና ትምህርቲ እዩ። ንስኒት ጓልካ ኸኣ እቲ ዝበለጸ ህያብ ትህባ ኣለኻ ሎሚ መዓልቲ። ሃይለ ወልዱ ከም ሰሎሙን ጸሃየ ክብል ከለኹ ኣብቲ ሪሰርች ጥራሕ ዘይኮነ፣ ካልእ ወልዱ እውን ንርእሱ ኣብ ሜዳ ከለና ይኹን ድሕሪ ሜዳ እውን ብዙሕ ናቱ ውልቃዊ ብድሆ፣ ናቱ ውልቃዊ ጽንዓት ዝሓትት ፈተነታት ኣጓኒፍዎ እዩ። ንዕኡ ሰጊሩ፣ ነታ ቀንዲ ተልእኾኡ ገይሩ ዝወሰዳ እዛ ምርምር እዚኣ ከይገደፈ ናብዚ ደረጃ እዚ ክበጽሕ ምኽኣሉ ዝድነቕ ሰብ እዩ ብሓቂ። ብሓቂ ዝድነቕ ሰብ እዩ። ኣብዚ ካልኣይቲ ነጥቢ ክዛረበላ ዝደሊ፣ ኣስፊሑ ሳላሓዲን ክዛረበሉ እዩ፣ ብዛዕባ ባዮግራፊ፣ ብዛዕባ ታሪክ ህይወት ናይ ሰባት። ኣብ ሃገርና ክሳብ ሕጂ ባዮግራፊ ነይሩ ክብል ኣይክእልን እየ ኣነ። ርግጽ በዓል መምህር ይስሃቅ ዮሴፍ ብዛዕባ ደጃዝማች ሃይሉ እዮም መስለኒ፣ በለምበራስ ካፍል፣ ከምዚኦም ዝመሰሉ፣ ቅድሚ ሕጂ እውን ብዛዕባ ደጃች ባህታ ሓጎስ ዝተጻሕፈ ነይሩ። እዚታት ኣሎና። ግን ምስቲ ዓቕሚ፣ ምስቲ ዝነበረ ናይ ምርምር ኣገባብ ዘይምጽፋፍን ዘይምፍላጥን ዓቕሚ እውን ብምጉዳል፣ ብሰፊሕ መገዲ በዚ ሕጂ ናይ ሓምድ ተጻሒፍዎ ዘሎ ኣይቀረበልናን ክሳብ ሕጂ። ሕጂ ንመጀመርታ ግዜ ታሪክ ህይወት ናይ ሓደ ጅግና ናይ ህዝቢ ኤርትራ ተጻሒፉ ኣሎ ኢልና ኣፍ ልብና መሊእና ክንዛረብ ንኽእል ኢና። ኣብ ውሽጡ ኣቲኻ ብዙሕ ነገራት ክትረኽበሉ ትኽእል። ብዙሕ ዝንቀፍ ነገር ክህልዎ ይኽእል፣ ዝነኣድ ነገር ክህልዎ ይኽእል፣ እሱ ካልእ ጉዳይ እዩ። ግን ዝተማልአ ታሪክ ህይወት ናይ ሓደ ሰብ፣ ናይ ሓምድ እድሪስ ዓዋተ ቀሪቡልና ኣሎ ሕጂ። ብሕጂ ዝብገሱ፣ ታሪክ ህይወት ክጽሕፉ ዝብገሱ ሰባት ሓደ ስታንዳርድ ሴት ገይሩ ኣሎ፣ ሓደ ስታንዳርድ ኣንጺፉልና ኣሎ ሃይለ። ወይ ንዕኡ ምርካቡ እዩ ወይ ምሕላፉ እዩ። ትሕቲኡ እንድሕር ኬድካ ቁሩብ ሳፈር ባይ ኮንትራስት፣ ባይ ኮምፓሪዝን፣ ብውድድር ክትወድቕ ትኽእል ኢኻ ማለት እዩ። ስለዚ ሓደ ዓቢ ክፋል ናይ ሊትሬቸር፣ ሓደ ዓቢ ክፋል ናይ ታሪክ በሪ ከፊቱልና ኣሎ ማለት እዩ። ናይ ጀጋኑና ታሪክ ከኣ በዚ መገዲ እዚ ክጸሓፍ ክኽእል ኣለዎ። ብዙሕ ግዜ ደጋጊመ እውን ዝብላ ነገር እያ እዚኣ። ንመን ገዲፍካ ንመን ትገድፍ ገለ መለ ኣይኮን። ኩሉ ሰብ ማዕረ ኣይኮነን። ሓቂ ኣይኮነን። ኩሉ ሰብ ማዕረ ኣይኮነን። ኣብ መንጎ እዞም ኩሎም ምስኡ ዝሸፈቱ፣ ኣብ መንጎ እዞም ኩሎም ሰውራ ዝጀመሩ ሓመድ እድሪስ ዓዋተ ቦሎኽ ኢሉ ዝወፀሉ ምኽንያት ስለ ዝነበሮ እዩ። ገለ ፍልይ ዝበለ ነገራት ንዓና ትምህርቲ፣ ንወለዶታት ትምህርቲ ክኸውን ዝኽእል ስለ ዝነበሮ፣ ስለ ዝኾነ፣ በዚ መገዲ እዚ ክጸሓፈሉ፣ ከምዚ ሃይለ ወልዱ ንሓምድ እድሪስ ዓዋተ ተባሂሉ ዝተወልደ ኮይኑ ዝስምዓካ፣ ዓዋተ ከኣ ንዕኡ ዝኸውን ሰብ ረኺቡ ብሓቂ። ሃይለ ወልዱ ንዓዋተ ዝኸውን ሰብ ኮይኑ ተረኺቡሉ በዛ መጽሓፍ እዚኣ። ምናልባት ሓንቲ ዘስተብህለላ ዝነበርኩ፣ ኩልኹም እውን ክተስተብህሉላ ተስፋ እገብር ኣብዛ ጽሕፍቲ እዚኣ። ዓዋተ ሽፍታ እዩ ነይሩ። ከም ሽፍታ ብዙሕ ነገራት ገይሩ እዩ። ብዙሕ ነገራት ገይሩ እዩ። ናይ ሽፍትነት ነገር መቸም ኣብዚ ተገሊጹ ዘሎ፣ ናይ ዕስክርና ናይ ጥልያን ጀሚርካ ናይ ሽፍትነት ኣብዚ ተገሊጹ ዘሎ ክትኣምኑ እውን ኣይትኽእልን ኢኻ። ኣነ ርእሰይሲ ኣብ ዘመን ሸፋቱ እየ ተወሊደ። ንሕና እዞም ኣርባዓታት ዝተወለድና፣ ኣብ ሓምሳታት ዝዓበና፣ ዘበነ ሽፍታ እዩ ነይሩ። ሽዑ ሽፍታ ክስቶ ከም ዝገበረ፣ ክስቶ ከም ዝገበረ፣ ክስቶ ከም ዝገበረ ዝበሃለሉ ዝነበረ ግዜ እዩ። ገለ ገለ ኢንሲደንት ናይ ሽፍታ ንፈልጥ ኢና፣ ንዝክር ኢና። ግን ኣይንፈልጦምን ኢና እቶም ሸፋቱ እንታይ ዓይነት እዮም ነይሮም፣ እንታይ እዮም ክገብሩ ነይሮም፣ ከመይ እዮም ይነብሩ ነይሮም፣ ክንዲ ምንታይ ዝኾነ ሓይሊ እዩ ነይሩ፣ እንታይ እዮም ኣብዚ ኣለዉ። ኣብዚ ኣለዉ ብዝደመቐ መገዲ። ዓዋተ ሽፍታ ነይሩ፣ መራሕ ሰውራ ኮይኑ። ከመይ ገይሩ እዩ ሓደ ሽፍታ መራሕ ሰውራ ኮይኑ? እንታይ እየን እተን ሽፍታ ከሎ ዘርእየን ዘንጸባርቐን ዝነበረ ባእታታት ደሓር ጸኒሐን ገፊሐንሲ መራሕ ሰውራ ንክኸውን ዘኽኣልኦ? ንዓኣ ጸቢቐ ኣነ ተኸታቲለያ። ሕጂ ጉርሒ ደኾን ትኸውን ናይ ሃይለ ወልዱ ንዐአን ኣለልዩስ ኣብቲ ሽፍታ ከሎ ወቲፉሉ ደሓር ጸኒሑ ናብዚ ምጽእወን ኢለ እውን ብዙሕ ተመራሚረ እየ። ግን ናይ ሃይለ ሓንቲ ዓባይ ብልጫ እንታይ እያ? ርእይቶኡ ኣይህብን እዩ ብዙሕ። ኩሉ እቲ ዝግበር ነገር ሓንቲ ፍጻሜ ገለ ክበሃል ከሎ ወይ ጠባይ ናይ ሓመድ ከምዚ ነይሩ ክብል ከሎ ነቶም ዘዛረቦም ሰባት ካብኣቶም መምዩ ኣውጺኡ ሓደ መስመር ኣትሒዙ ብኣቶም እዩ ዝገልጸልካ። ብኡ ምኽንያት ኣነ ክኣምን ክኢለ እምበኣር እዘን ከምዚ ዝመሰላ ጠባያት ናቱ እየን መራሕ ሰውራ ንክኸውን ኣኽኢለንኦ ኣብ ምባል ኣብጺሐናኒ ማለት እዩ። ስለዚ ኣገራሚ ዝኾነ ዓቢ መጽሓፍ እዩ እዚ። ጉድለታት ኣይህልዎ ንኸውን፣ ቀስ ኢሉ ምስ ተነበ፣ ኣብዚ ሃገርና ብዙሕ ነቐፌታ የለን። ኣብዚ ሃገርና ብዙሕ ሰብ ዝጸሓፈ ተጽሒፉ ይፍእ ጽቡቕ ገለመለ ተባሂሉ እዩ ሱቕ ዝበሃል። ተስፋ ገብር ከምኡ ከይከውን ዝያዳ ምይይጥ፣ ዝያዳ ክትዕ ክግበረሉ እሞ ኣጸቢቑ ከኣ ንሱ ከህብትሞ ተስፋ ገብር። እምበር ክንዚ ዝኣክል ሰብ ኢንተርቪው ገይሩ፣ ነቲ ኢንተርቪውታት እቲ ቁም ነገራቱ ፈልዩ፣ ሰሪዑ፣ ሓደ ጽቡቕ ዋሕዚ ዘለዎ መጽሓፍ፣ ኩላና ክንርድኦ እንኽእል ምጽሓፉ፣ ብሓቂ ዓቢ ስራሕ እዩ ሰሪሑ ዘሎ ሃይለ። እንኳዕ ሓጎሰካ፣ ስድራ ቤትካ፣ ደቅኻ፣ በዓልቲ ቤትካ፣ ስድራ ቤትካ ብምልኦም እንኳዕ ሓጎሶም። የቐንየለይ። ሓራይ። ገምጋም መጽሓፍ ሓምድ 20 ዓዋተ፣ 1915 ክሳብ 1962። መጽሓፍ ሓምድ 20 ዓዋተ፣ 1915 1962፣ ታሪኽ ህይወት ናይቲ ኣብ ሓባራዊ ዝኽሪ ኤርትራውያን ትእምርቲ ሃገራዊ ጅግንነት ዝኾነን ኣብ ኤርትራ ብረታዊ ቃልሲ ዝጀመረን ሓምድ እድሪስ ዓዋተ እተዘንቱ መጽሓፍ ኮይና፣ ውጽኢት ናይቲ ን35 ዓመታት ዝተኻየደ ንማሕበራዊ፣ ወተሃደራውን ፖለቲካውን ተመክሮ ሓምድ ዝምልከት ትሕዝቶ ዘጠቓለለት ፈላሚት ውጽኢት ዓሚቕ ዕቱብን መጽናዕቲ እያ። ኣብዛ መጽሓፍ ታሪኽ ህይወት ሓምድ ኣብ 12 ምዕራፋትን ሓደ ድሕረ ጽሑፍን ዝተዘርዘረ ኮይኑ፣ ካብ ስድራ ቤታዊ ድሕረ ባይትኡ፣ ተወሊዱ ዝዓበየሉ ማሕበራዊ ከባቢ፣ ኣብ ዕስክርና ጣልያን ዘሕለፎ ውግኣትን ዘጥረዮ ወተሃደራዊ ተመክሮን፣ ኣብ 1940ታት ኣብ ኤርትራ ግኑን ዝነበረ ሽፍትነት ዝተጸንበረሉ ኩነታትን፣ ብምሕረት ናብ ሰላማዊ ህይወት ክሳብ ዝምለስ ዝፈጸሞም ተግባራትን ብዝርዝር ቀሪቡ ኣሎ። ኣብ ግዜ ፈደረሽን ከም ሓረስታይ ኮይኑ ዘሕለፎ ህይወት ብሓጺር ብምዝንታው ድማ፣ ንመስርሕ ኣጀማምራ ብረታዊ ቃልሲ ብመንገዲ ህይወት ሓምድ ተዘንቱ። ጸሓፊ ንታሪኽ ህይወት ሓምድ ዓዋተ ብምጽናዕ ክምልሶም ዘንቀደ ሕቶታት ኣብ መቕድም ብኸምዚ ዝስዕብ ኣስፊርዎም ኣሎ። ሓደ፣ ሓምድ እድሪስ ዓዋተ እንታይ ድሕረ ባይታ ስለ ዝነበሮ እዩ ጀማሪ ሰውራ ክኸውን ዝበቕዐ? ክልተ፣ ኣተዓባብይኡን መንነቱን፣ ወተሃደራዊ ተመክሮኡን ንቕሓቱን፣ ሃገራውነቱን ተቐባልነቱን ከመይ ነበረ? እዞም ሕቶታት እዚኣቶም ጸሓፊ ፖለቲካዊ ታሪኽ ህይወት ወይ ፖለቲካል ባዮግራፊ ይጽሕፍ ከም ዘሎ ዘመልክቱ ኮይኖም፣ ዝያዳ ዘገድሶ ነጥቢ ድማ ሓምድ ሰውራ ዝጀመረ በዓል ቆጽሊ ንኽኸውን ዘኽኣሎ መስርሕ ንምርዳእ እዩ። ኣብዚ ገምጋም እውን ካብ ጸሓፊ ክምልሶም ዘንቀደ ሕቶታት ብዙሕ ከይረሓቕኩ፣ ጸሓፊ ነዞም ሕቶታት ኣብ መጽናዕቱ ብኸመይ ክምልሶም ክኢሉ ንምርኣይ ክፍትን እየ። ኣብ ኤርትራ ኣብ ታሪኽ ጉሉሕ ተራ ንዝተጻወቱ ማሕበራውን ፖለቲካውን መራሕቲ ዘተኮረ ታሪኽ ህይወት ምጽሓፍ ልሙድ ኣይጸንሐን። ጸሓፊ ኣብዚ መዳይ እዚ ፈዋናይ ወይ ፓዮነር እዩ ክበሃል ይከኣል። ስለ ዝኾነ ኣገዳስነት ናይዚ ጂር ወይ ጃንራ ኣብ ስእለ ታሪኽ ኤርትራ ዝምልከት ንቐጻሊ ዘተ ዝእንፍቱ ገለ ነጥብታት ብምዝርዛር ክጅምር። ኣብ መንጎ ጽሑፋት ታሪኽ ህይወትን ታሪኽን ዘሎ ምትእስሳር በንጻር እቲ ዝመስሎ ኣሻማዊ ኮይኑ እዩ ጸኒሑ። ዝበዝሑ ናይ ታሪኽ ተመራመርቲ ቁጠባዊ ኣዝማምያታት፣ ማሕበራዊ ቅርጽን ትካላዊ መዋቕራትን ብምጽናዕ ታሪኽ ናይ ሓደ ሕብረተሰብ ንምርዳእ ይፍትኑ። ዋሕዚ ታሪኽ ብድሌትን ተግባራትን ውልቀ ተዋሳእቲ ኣይውሰንን ዝብል ግምት ድማ ይወስዱ። ሕብረተሰባት ዝሓስብሉን ዝዓይሉን ኣገባብ ኣብ ዝተናውሐ እዋን ኣብ ምልዋጥ ዓቢ ተራ ዝጻወት ቁጠባዊ፣ ማሕበራውን ባህላውን ድርኺታት ምግላጽን ምትንታንን ኣገዳስን መተካእታ ዘይብሉን እኳ እንተኾነ፣ ውልቀ ሰባት ንዋሕዚ ታሪኽ የቕልሱ ዶ ኣይቅልሱን ናብ ዝብል ኣብ ፍልስፍና ታሪኽ ዝገነነ ክፉት ሕቶ ከይኣተና፣ ምእንቲ ኣብ ሕሉፍ ንዝተፈጸመ ክንርዳእን ክንገልጽን፣ ፍጻሜታት ንውልቀ ሰባት ብኸመይ ጸልዮሞም፣ ንሳቶም ከ ብኸመይ ምላሽ ሂቦም ምጽናዕ ኣብ ትሕቲ ዝኾነ ይኹን እዋን ኣገዳሲ እዩ። በዚ መሰረት፣ ታሪኻዊ ጽሑፋትን ታሪኽ ህይወትን እምበኣር ተመላላእቲ ምዃኖም ተኣሚኑሉስ፣ እቲ ቆልዓ ወሰን ናይ ዓውዲ ታሪኽ ወይ illegitimate child of history ተባሂሉ ዝተጸውዐ ታሪኽ ህይወት፣ ሎሚ ኣብ ኣካዳሚያዊ ዓንኬላት ከም ንኡስ ዓውዲ ታሪኽ ኮይኑ ተቐባልነት ረኺቡ ይርከብ። ታሪኽ ህይወት ከም ንኡስ ዓውዲ ታሪኽ ኣብ ዝረኣየሉ ግዜ፣ ታሪኻዊ ታሪኽ ህይወት ወይ ሂስቶሪካል ባዮግራፊ ይበሃል። ኣብ መንጎ ተመራመርቲ ታሪኽ፣ ንታሪኽ ህይወት ዝምልከት ክልተ ዝተፈላለየ ጠማምታ እዩ ጸኒሑ። እቲ ቀዳማይ ክላሲካዊ ጠማምታ፣ ታሪኽ ህይወት ኣብቲ ህይወት ናይቲ ውልቀ ሰብ ጥራይ ዘተኮረ ክኸውንን ንዛንታ ህይወት ዝሓቁፍ ሰፊሕ ታሪኻዊ ሃዋሁ ግን ብውሱን መልክዑን ኣድላዪ ምስ ዝኸውንን ጥራይ ክጸሓፈሉ ኣለዎ ዝብል ክኸውን እንከሎ፣ እቲ ካልኣይ ኣጠማምታ ድማ ታሪኽ ህይወት ብመንገዲ ዛንታ ህይወት ሓደ ውልቀ ሰብ ንፍጻሜታትን መስርሓትን ብግቡእ ከም ንርድኦም ብምግባር ንዓበይቲ ሕቶታት ናይ ታሪኽ መልሲ ንምርካብ ዝሕግዝ ሜላ ክኸውን ይግባእ ይብል። ከምቲ ልዕል ኢሉ ዝተኣንፈተ ግና፣ ጉጅለታት፣ ሕብረተሰባት፣ ትካላትን ንታሪኽ ውልቀ ሰብ ብምልኣት ኣይገልጽዎን እዮም። ታሪኽ ውልቀ ሰብ ድማ ንታሪኽ ጉጅለታት፣ ሕብረተሰባትን ትካላቶምን ክትክእ ኣይክእልን። ስለዚ ኣተኩሮ ጽሑፋት ታሪኽ ህይወት ኣብ መንጎ እዞም ክልተ ሚዛን ዝሓለወ ክኸውን ይምረጽ። ትረኻን ትንታነን ዝሕውስ ኣገባብ ወይ ክሪቲካል ናራቲቭ ኣፕሮች ብምኽታል ድማ ደረጅኡ ዝሓለወ ምርምራዊ ስርሓት ታሪኽ ክፈሪ ይኽእል። ከምዚ ብምግባር ንሓባራዊ ታሪኽ ሕብረተሰብ ሓሳባቶምን ምንቅስቓሳቶምን ኣጉሊሑ ንውልቀ ተመክሮ ምስ ኩሉ ሕልኽላኻቱን ተጋራጫውነቱን ናይ ምጽብራቕ ሓይሊ ኣለዎ። ጸሓፊ ሃይለስላሴ ወልዱ ካብ መቕደም ናይቲ መጽሓፍ ጀሚሩ ከም መእተዊ ዝኽርን ኣስተንትኖን ክኸውን ብምባል ንታሪኽ ኤርትራ ናይ 1940ታትን 50ታትን ብመጠኑ ንምግላጽ ፈቲኑ ኣሎ። ካብ ፈለምኡ እምበኣር ጸሓፊ ህይወት ሓምድ ምስ ሰፊሕ ታሪኻዊ ሃዋሁ ወይ ኮንቴክስት ናይ እዋኑ እናተኣሳሰረ እዩ ርእይዎ። እዚ ድማ ምስቲ ብላዕሊ ዝተጠቕሰ ኣብ ኣካዳሚያዊ ዓንኬላት ቅቡል እናኾነ ዝኸይድ ዘሎ ኣገባብ ስለ ዝገጥም ኣብዚ መዳይ ጽቡቕ ስራሕ ተሰሪሑ ኣሎ። ኣብ ቀዳማይን ካልኣይን ምዕራፍ ናይዚ መጽሓፍ ሓምድ ዝዓበየሉ ሃዋሁን ኣብ ዕስክርና ጥልያን ዝጸንሓለን ዓመታትን የዘንቱ። ኣብቲ ዓድ ፋይዶም ዝብል ቀዳማይ ምዕራፍ ንእንዳ ሓምድ ዝፈረየ ፋይዶም ዝበሃል ኣባሓጎ ሓያልን ተባኣስን ምንባሩ ብምግላጽ እቲ ሓይልን ነቕጽናን ናብ ኣቦ ሓምድ ዝኾነ እድሪስ እውን ከም ዝሓለፈ የዘንቱ እሞ ክጠቅስ፣ ዓድ ፋይዶም ውሉድ ወለዶኦም ንጹህ ኣይነበረን። ሓያላት ደመኛታት ስለ ዝነበሩ ኸኣ ከም እንስሳ ዘገዳም መንብሮኦም ግዳም ግዳም ነበረ። ሓምድ እውን ኣሰር ኣቦታቱ ተኸቲሉ ጽላሎቱ ዝኣምን ኣይነበረን። ኣብ ግዜ ንእስነቱ ዓቃል፣ ጠባዩ ጥዑም ነበረ። እንተንቂሉ ግን ኣያ ብሓይሉ ንሓደ ውድቕ፣ ነቲ ይሃርም፣ ነቲ የብኪ። ብዝኾነ ኣይደንንን፣ ኣይጸዓድን። እንተነዲሩ ኣይተሓዝ፣ ወላ እውን ሞት ትምጻእ ኣይለቅቕን። ብዝተረፈ ናይ ልቡ ብጀካ ረቢ ዝፈልጦ ኣይነበረን። ሕሉፍ ተጠራጣሪ እዩ ዝነበረ። ምሳኻ እየ፣ ናትካ እየ ንዝብሎ ከይተረፈ ኣይኣምንን። ንሱን ድፍረቱን ኣኺልዎ ወሰን ወሰን እዩ ነይሩ ባህርያቱ። ከዕልል እንተኾይኑ ታሪኽ ጀጋኑ ዝደግመሉ እዩ ዝፈቱ። ኣድናቖቱ ኣብ ጀጋኑ ጥራይ ነበረ። ጥቕሲ ዕጾ ገጽ 4። ብንእስነቱ ብረት ዝተዓለመ ሓምድ ዝተወረየሉ ጨማቲ ምንባሩ እውን ተዘንትዩ ኣሎ። እዚ መግለጺታት እዚ ጸሓፊ ሓምድ ኣብ እምቢተኛ ስድራን ተጻባኢ ሃዋሁን ተወሊዱ ዓብዩስ ንኸባቢኡን ኩነታቱን ዝምጥን ጽኑዕ ስብእና ወይ ስትሮንግ ካራክተር እናሃነጸ ከም ዝዓበየ ዘረድእ ትሕዝቶ ነንብብ። ኣብቲ ብዛዕባ ዕስክርና ጣልያን ዘዘንቱ ካልኣይ ምዕራፍ ሓምድ ዝተሳተፎም ውግኣትን ዘንጸባረቖም ወተሃደራዊ ብቕዓትን ተዘርዚሮም ኣለዉ። ኣብ ዕስክርና ጣልያን ብዘይካ ዘጥረዮ ወተሃደራዊ ተመክሮ ፖለቲካዊ መንቋሕቋሕታ ከም ዘሕደረ ዘረድእ ሓበሬታ እውን ሰፊሩ ኣሎ። እዚ ክልተ ምዕራፋት ብዛዕባ ሓምድ ዝህቦ ስእሊ እምበኣር፣ ሓምድ ድሒሩ ዘትረፎ ዝና ናይ ኣጋጣሚ ዘይኮነ፣ እቲ መራሒ ይስራሕ ከም ዝነበረ ዘመላኽቱ እዮም። ካብ ምዕራፍ 3 ክሳብ 5 ዘሎ ትሕዝቶ እዛ መጽሓፍ ንህይወት ሓምድ ኣብ ሽፍትነት 1940ታት የዘንቱ። ሽፍታ ዝብል ቃል ኣብ ኤርትራ፣ ኢትዮጵያን ድሒሩ እውን ኣብ ኬንያ ዝዝውተር ንዓለወኛታት ወይ ሬበልስ፣ ከምኡ ድማ ከተርቲ፣ ሮበርስ፣ ንምግላጽ እንጥቀመሉ ሓበራዊ መጸውዒ እዩ። ዓለወኛታትን ከተርትን ዘራኽቦም ነገር ክልቲኦም ንነብሶም ኪኖ ሕጊ ዝቐመጡ ምዃኖም ጥራይ እዩ። እንተዘይኮይኑ፣ እቲ ዓለወኛ ኣንጻር ሕግን ቅዉም ስርዓትን ዘርእዮ ኣብያ ፖለቲካዊ ትሕዝቶ ክህልዎ እንከሎ፣ ናይቲ ሓደ እምቢታ ግን ተራ ገበናዊ ኣጋውል ዘለዎ እዩ። ጸሓፊ ኣብ መእተዊ መጽሓፍን ዝተፈላለየ ክፋላቱን ደጋጊሙ ጠቒስዎ ከም ዘሎ፣ ኣብ እዋን ምምሕዳር እንግሊዝ እቲ መግዛእቲ ኢጣልያ ኣብ መላእ ኤርትራ ኣስፊንዎ ዝነበረ ሰላም ተዘሪጉ፣ ብዙሕ ክፋል ህዝቢ ኤርትራ ንመጥቃዕትን ዝምታን ተቓሊዑ ነበረ። ሽፍትነት እውን ብኡ መጠን ዓበየ። ብሓፈሽኡ ኣብ 1940ታት ኣብ ኤርትራ ዝተጋፍሐ ተርእዮ ሽፍትነት ሰለስተ መልክዓት እዩ ዝነበሮ፣ ቁጠባዊ፣ ማሕበራውን ፖለቲካውን። ምስ ምዝዛም ካልኣይ ኲናት ዓለም ዘጋጠመ ቁጠባዊ ውድቀትን ሸቕለት ኣልቦነትን፣ ናብ ዓዶም ዝተመልሱ ዓሳክር ጣልያን ነበር ወሲኽካ፣ ናይ ጸጥታ ሃጓፉን ተወሲኽዎ፣ ንብዙሓት ናብ ተራ ናይ ከትሪ ንጥፈታት ክኣትዉ ዝገበረ ነበረ። ምምሕዳር እንግሊዝ ንፖለቲካውን ምምሕዳራውን ምኽንያታት ክብል ንጸገም ጸጥታን ምጥፋእ ስርዓትን ንምፍታሕ ኣዕጠጠየ። ስለ ዘዕጠጠየ ድማ ኣብ ብዙሕ ከባቢታት ኣጠቓቕማ ጸጋታት ብፍላይ ድማ መሬት መበገሲ ዝገበሩ ብቐቢላዊ ወራራትን ሓድሕድ ዝምታን ዝተገልጹ ግጭታት ተባልዑ። ኣብ ከምዚ ዝኣመሰለ ሃዋህው ገለ ወገናት ንከባቢኦም ንምሕላውን ንወገኖም ካብ ወራርን ከትርን ንምክልኻልን ተንስኡ። እዚ ከምዚ ዓይነት ተበግሶ ዝወሰደ ሰብ ብኣገላልጻ ናይቲ ኣብዚ መዳይ መጽናዕቲ ታሪኽ ዘካየደ ኤሪክ ሆብስባውም ማሕበራዊ ሽፍታ ተባሂሉ ይጽዋዕ። ማሕበራዊ ሽፍታ ነቲ ልሙድ ገበናዊ ጸዋዕታ ሽፍትነት ሰጊሩ ንወገኑ ፍትሒ ከረጋግጽ ዝፍትን ሰብ ወይ ጉጅለ እዩ። ድሕሪ 1947 ኢትዮጵያ ኣብ ልዕሊ ኤርትራ ዝነበራ ናይ እጀታ ሕቶ ብመንገዲ እቶም ብዝተፈላለየ ምኽንያታት ሸፊቶም ዝጸንሑ ባእታታት ንምትግባሩ ክትሰርሕ ስለ ዝጀመረት ንፖለቲካ ሕብረት ንምስግዳድ ኣብ ልዕሊ እቲ ናይ ናጽነት ወገን ጸቕጢ ንምፍጣርን ዝሰርሕ ፖለቲካዊ ሽፍትነት እውን ተላዕለ። ሓምድ ኣብዚ ናይ ኣርባዓታት ሽፍትነት ሕውስዋስ ናይ ማሕበራውን ፖለቲካውን ሽፍታ ነይሩ ክበሃል ይከኣል። ነዚ ዘብርህ ምስ ኮሎኔል ክራክነር ኣብ እዋን ኣዋጅ ምሕረት ካብ ዝገበሮ ርክብ ዝሃቦ መግለጺ ኣብቲ መጽሓፍ ብኸምዚ ሰፊሩ ኣሎ። ጠቅስ፣ ኣነ ናጽነት ኣይረኸብኩን። ምስ ብጾተይ ገና ብረት ዓጢቕና ንብረትናን ነብስናን ንሕሉ ኣለና። ኣነ ነዛ ህይወተይ እየ ዓጢቐ ዘለኹ። ሕጅስ ከመይ ገይረ ክኣቱ? እንግሊዝ ሽፍታ፣ ፈንዲል ሽፍታ፣ ሃይደንዳዋ ሽፍታ፣ ዝቤድ ሽፍታ፣ እዚኦም ኩሎም ደድሕሬና ትጎዩ ኣለኹም። ብፍላይ ከኣ ንስኻ ኢኻ ሰራቒ ሽፍታ። ነቲ ኮሎኔል ምዃኑ እዩ። ኣብዚ ካብ ትመጽእ እንታይ ጌርካልና? እንትርፎ ሽግርን ጸበባን እንታይ ራህዋ ኣምጺኻ? ኣብ ግዜ ጣልያን ሰበይቲ ብዘይ ሰብኣይ፣ ሰብኣይ ከኣ ብዘይ በትሪ ይጓዓዙ ነይሮም። ሽዑ ዓዲ ደሓን ነይሩ። ንስኻ ግን ገንዘብ ኢኻ ትደሊ። ድሕሪ ጣልያን ዝገደደ ዕግርግር እዩ መጺኡና እምበር ሰላም ኣይረኸብናን። ገጽ 170። ኮሎኔል ክራክነር ሽፍትነት ገዲፉ ዓዲ እንተኣትዩ ሽመት ክወሃቦ ከም ዝኽእል ምስ ሓበሮ ድማ፣ እታ ኣነ ዝደልያ ሓደ ነገር ጥራይ እያ። ኣብ መንጎ ባዜንን ሃይደንዳዋን ካልኦት ሰላምን ከም ዝሰፍን ግበር። እዚኣ እንተ ጌርካ ዕጥቀይ ኣረኪበ ክኣቱ እየ። እዚኣ እንተ ዘይጌርካ ግን ኣይኣቱን። ገጽ 172 ብምባል ንምኽንያት ሽፍትነቱ ግልጺ ገይርዎ እዩ። ጸሓፊ እንተና ወይ ድማ ኤሰንስ ሽፍትነት ሓምድ ማሕበራውን ፖለቲካውን መልክዕ ከም ዝነበሮ ይምጉት እኳ እንተኾነ፣ ብሰላብ ሕያይ ኣብ ዝተሰምየ እዋን ንዝነበረ ሓድሕድ ምዝምማትን ቅትለትን ንተሳትፎን ተራን ሓምድን ጉጅልኡን ከቀናጁ ወይ ሮማንቲሳይዝ ክገብር ኣይፈተነን። በንጻሩ፣ ንኣጀማምራ ናይቲ ሓድሕድ ዝምታ ኣበጋሲኡ ሓምድ እዩ ካብ ዝብሉ ነቐፍቲ ወይ ክሪቲክስ ብዝኣከቦ ሓበሬታ፣ ሓደ ሚዛኑ ዝሓለወ ንኣበጋግሳን ምዕባለን ናይቲ ኩነታት ዝገልጽ ታሪኻዊ መግለጺ ከቕርብ ፈቲኑ ኣሎ። ብተመሳሳሊ፣ ኣብ ራብዓይ ምዕራፍ ናይዚ መጽሓፍ ዝርከቡ ተቓውሞ ንጃህራ ሓምድ፣ ሓምድ ንዝዓመጹ ይቐጽዕ፣ ባእሲ ሓምድን ዑስማን ሎንጊን፣ ኒሒን ልቦናን ሓምድ ኣብ ዝብል ኣርእስታት ንተጋራጫዊ ባህርያት ሓምድ ምስ ጭካኔኡ፣ ርህራሄኡ፣ ድኽመታቱን ሓይሉን ከም ዘለዎ ዘርእያ ፍጻሜታት ሰኒዱ ኣሎ። ከም መራሒ፣ ብዘይካቲ ኣብ ዋዕላ ሸፋቱ ነይርዎ ዝተባህለ መሪሕነትን ተሰማዕነትን ወገን ዘይፈሊ፣ ዝተዓመጹ ናይ ምርዳእ ወኒ ከም ዝነበሮ ዘርኢ ፍጻሜታት ኣብዛ መጽሓፍ ብዙሕ እዩ። ጸሓፊ እምበኣር፣ ነቲ ሓምድ እድሪስ ዓዋተ እንታይ ድሕረ ባይታ ስለ ዝነበሮ እዩ ጀማሪ ሰውራ ክኸውን ዝበቕዐ ንዝብል ሕቶኡ፣ ኣብተን ቀዳሞት ሓሙሽተ ምዕራፋት ኣእማኒ ብዝኾነ መንገዲ ወይ ኣገባብ፣ ሓምድ ኣብ ዝበሰለ ሃዋህው ከምቲ ደሓር እውን ዝኾኖ፣ ብረት ኣልዒሉ ቃልሲ ክጅምር ዝኽእል ሱር ነቀለኛ ወይ ራዲካል፣ እምቢተኛን ዓሚቕ ፍልጠት በረኻታት ኤርትራ ዘለዎን ሰውራዊ መራሒ ንምዃን ዝበቕዐ ሰብ ከም ዝነበረ ኣርእዩ እዩ። ካብ ምዕራፍ 8 ክሳብ ምዕራፍ 12 ዘሎ ትሕዝቶ፣ ቀንዲ ትሕዝቶ እቲ መጽሓፍ ንኣጀማምራ ብረታዊ ቃልስን ተራ ሓምድ ኣብቲ መስርሕን የዘንቱ። ጸሓፊ ካብ ብዙሓት ኣብቲ መጀመርታታት ዝነበሩ ሰባት ዝኣከቦ ሓበሬታ፣ ኣብ 1960 61 ዝነበረ ንምብጋስ ሰውራ ዝመርሐ ንጥፈታት ብምዝርዛር፣ ነዚ ኣገዳሲ ምዕራፍ ታሪኽ ኤርትራ ዝኾነ እዋን ኣገደስቲ ዝርዝራት መሊኡሉ ኣሎ። ብፍላይ ኣብ ድሮ ምምስራት ተጋድሎ ሓርነት ኤርትራ ኣብ ካይሮ፣ ከሰላን ውሽጢ ኤርትራን ዝነበረ ምንቅስቓሳት፣ ካብ ምስያም እቲ ውድብ ክሳብ ኣወዳድብኡ ንዝጸንሐ ዘይንጹርነት ኣብ ምብራህ ተራ ክህልዎ እዩ። እዚ መጽሓፍ ኣብ መስርሕ ምጅማር ብረታዊ ቃልሲ ዓቢ ተራ ዝነበሮም፣ ንምውጻእ ሓምድን ምጅማር ሰውራን ዘቀላጠፉ ተቓለስቲ ከም ሸኽ መሓመድ ዳውድ፣ መሓመድ ኣደም ገሲር፣ ኣደም መሓመድ ግንድፍር፣ ጣህር ሳልም፣ ኪዳነ ህዳድን ካልኦት ብዙሓትን ድማ ብመንገዲ ታሪኽ ህይወት ሓምድ ኣጉሊሕዎም ኣሎ። እዚ መጽሓፍ ነተን ሓምድ ብህይወት እንከሎ ሰውራ ኤርትራ ምስ ሓይልታት ፖሊስ ዘካየደን ቀዳሞት ግጥማትን እቲ ውልዶ ሰራዊት ሓርነት ህላውነቱ ከውሕስ ዘሕለፎ ቃልስን ብግቡእ ሰኒዱ ኣሎ። ነቲ ሓምድ ኣብ 1 መስከረም ካብ ገዝኡ ወጺኡ ኣብ ሃደምበበ ፋልመይቲ ጥይት ብምትኳስ ሰውራ ከም ዝጀመረ ዘመልከተላ ዕለት፣ ምስቲ ኣብ ኣዳል ብዕለት 26 መስከረም ዝተኻየደ ቀዳማይ ውግእ ዝሓዋውስ ኣዘናትዋ ታሪኽ ብዝምልከት ዝገበሮ ገለጻ ድማ ኣራምን ደምዳምን መወከሲ ኮይኑ ከገልግል ይግባእ። ኣብዚ ክፋል ጸሓፊ ንደረጃ ሃገራዊ ንቕሓትን ፖለቲካውን ወተሃደራውን ብቕዓትን ዓዋተ ኣብ ምስናድ ኣተኩሮ ሂቡ ከም ዝሰርሐ ኣብ መጽሓፉ ኣስፊርዎ ካብ ዘሎ ሓበሬታ ምርዳእ ይከኣል። በዚ ድማ ንናይ ዓዋተ ፖለቲካዊ ኣረኣእያን ኣብ ሃገራውነት ዝነበሮ ኣመለኻኽታን ንምፍላጥ ንዘሎ ህርብትና ወይ ኪሪዮሲቲ ዘንቀሎ ሕቶታት እኹል ምላሽ ሂቡ ኣሎ። ሓምድ ኣብ ሓደ ካብ መደረታቱ ካብቲ መጽሓፍ ይጠቅስ። እቲ ቀደም ኣብ ግዜ እንግሊዝ ሽፍታ ተባሂለ እየ ዝጽዋዕ ነይረ። ሎሚ ግና ስመይ ተቐይሩ እዩ። ኣነ ጀብሃት ታሕሪር እየ ዝበሃል። እዚ ስም እዚ ናይ ሓምድ ወይ ናይ ዝኾነ ይኹን ሰብ ፍሉይ መጸውዒ ዘይኮነ ናይ ህዝቢ ስም እዩ። ጀብሃ ግንባር እዩ። ታሕሪር ድማ ናጽነት። ንሃገሩ ዝስዋእ ማለት። ናጽነት ብገንዘብ ዝዕደግ ክቡር ኣቕሓ ኣይኮነን። ደምን መስዋእትን ከፊልካ ጽንኩር ኩነታት ሰጊርካ ዝመጽእ እዩ። ገጽ 324። እዝን ካልእን ጥቕስታት ሓምድ ንትርጉምን ክብደትን ናይቲ ዝጀመሮ ሰውራ ኣማእዚኑ ዝተረድኦ መራሒ ምንባሩ ምስክር እዮም። መጽሓፍ ሓምድ እድሪስ ዓዋተ ኣብ ቃል ኣሕታሙ ከም ዝተገልጸ ከም ልቢ ወለድ ብዝንበብ ዋሕዝን ምንጥልጣልን ትረኻዊ ኣገባብ ወይ ናራቲቭ ፎርም ተኸቲሉ ዝተጻሕፈ እዩ። ከምዚ ዝኣመሰለ ሪኮንስትራክሽን ናይ ታሪኽ፣ ፍጻሜታት ታሪኽ ኣዝዩ ሕልኽላኽን ዝተበታተኸን ክሳብ ዝኾነ፣ ክንዲ ዝቕድውን ድራማውን ውጽኢት ክህልዎ ኣይክእልን ብዝብል ምኽንያት ብዓይኒ ጥርጣረ ዝጥምትዎ ተመራመርቲ ታሪኽ ብዙሓት እዮም። ኣቐዲመ ከም ዝገለጽክዎ፣ ኣብ መንጎ ዓውዲ ታሪኽን ጽሑፋት ታሪኽ ህይወትን ዝጸንሐ ዘይምጥዕዓም ሓደ ጠንቁ እዚ እዩ። እዚ ግን ብርግጽ ብመርትዖ ክፈርስ ዝኽእል ቅድመ ግምት ወይ ሪቢዩተብል ፕሪዛምፕሽን ምዃኑ ምዝካር የድሊ። በዚ መንጽር ክረአ እንከሎ፣ ጸሓፊ ነዚ ጥርጣረ ዘወግድ ብሉጽ ናይ ስነዳ ስራሕ ብምስራሕ፣ ነቲ ስራሕ ንምድላው 65 ቃለ መጠይቓት ኣካይዱ፣ ካልኦት ዘካየድዎ ሸውዓተ ቃለ መጠይቓት፣ ጋዜጣታት፣ ሰነዳት ምምሕዳር እንግሊዝን ገለ መጽሓፍትን ተወኪሱ። ኣገባብ ብዝሓለወ መልክዕ ድማ ንኣካዳሚያዊ ስርዓተ ወኸሳ ተጠቒሙሉ ኣሎ። ልዕሊ 80 ሚእታዊት ምንጭታቱ ኣፋዊ ታሪኽ ኮይኖም፣ እዞም ምንጭታት መስርሕ ምንጫዊ ህየሳ ወይ ሶርስ ክሪቲሲዝም ከም ዝሓለፉን ኣብ ኣተናትንኦምን ምትርጓሞምን ልዑል ጥንቃቐ ከም ዝገበረን ርኡይ እዩ። ኣብ መወዳእታ፣ ሓምድ እድሪስ ዓዋተ ንህዝቢ ኤርትራ ብዕምቀት ካብ ዝተንከፉ ክስተታት መበል 20 ክፍለ ዘመን፣ ማለት ዕስክርና ጥልያን፣ ሽፍትነት ኣርባዓታት፣ ብረታዊ ቃልስን ኣብቶም ክልተ ቀዳሞት ተሳታፊ፣ ኣብቲ ዳሕረዋይ ድማ ፈላሚ እዩ። ዛንታ ሓምድ እምበኣር ንዘበናዊ ታሪኽ ኤርትራ ብገለ ሸነኹ ስብእነት ዘልብስ ወይ ፐርሶኒፋይ ዝገብር ዛንታ እዩ። ኣብ ኤርትራ ንታሪኻውያን መራሕትን ውልቀ ሰባትን ከም ሃገራውያን ጀጋኑ ወይ ድማ ናሽናል ሂሮስ ዝልለይሉ ፍሉጥ ወግዒ እኳ እንተዘየለ፣ ሓምድ እድሪስ ዓዋተ ኣብ ሓበራዊ ሃገራዊ ዝኽሪ ብግብሪ፣ ዴፋክቶ፣ ናብ ሃገራዊ ጅግና ዝበረኸ ተቓላሳይ እዩ። እዚ መጽሓፍ እዚ ድማ ታሪኽ ህይወት ናይዚ ዝነኛ መራሒ ብምቕራብ ከም ምሉእ ሰብ ክንፈልጦ ገይሩ ኣሎ። ከምዚ ዝኣመሰለ ክዉን ታሪኽ ወይ ሂስቶሪካል ፋክት ዘዘንቱ ስራሕ ንሃገራዊ ታሪኽና ካብ ንዝተወሰነ ፖለቲካዊ ዕላማ ንምውቃዕ ዝቐርብ ቀይዲ ዝበተኸ ክልሰተነት ወይ ሪቪዥኒዝም ከድሕኖ ምዃኑ ኣየጠራጥርን። ነዚ ስራሕ ንምስራሕ ን35 ዓመታት ከይሰልከየን ዝሰርሐ ጸሓፊ ሃይለስላሴ ወልዱ፣ እዚ መጽሓፍ ንጻዕሩን ተወፋይነቱ ዘዘንቱ ካልእ በዓል ታሪኽ ህይወት ወይ ኣውቶባዮግራፊ እውን እዩ እሞ፣ ነዚ ዘይሕለል ጻዕሩ ብስም ኣንበብቲ ልዑል ምስጋና የቕርብ። የቐንየለይ። ቀጺልና፣ ዓዋተ ትብል ግጥሚ ብገዲም ስነ ጥበባዊ ሰሎሞን ጸሃየ ክቐርበልና እዩ። ድሕሪኡ ገምጋም መጽሓፍ ዓዋተ ቋንቋ ትግረ ብኣልኣሚን ሓምድ ክቐርብ እዩ። ንዕኡ ተኸቲሉ ድማ ሓፈሻዊ ርእይቶ ኣብ ዓዋተ ቋንቋ ትግረ መሓመድ ስዒድ ዑስማን ከቕርበልና እዩ። ሰሎሞን ጸሃየ ናብ መድረኽ ጣቕዒት ነሰንዮ። ከመይ ውዒልኩም? ከመይ ኣለኹም? ቁሩብ ቅድሚ ነዛ ግጥሚ ምንባበይ ሓደ ሓደ ነገራት ክብል እደሊ። ነዛ ግጥሚ፣ ድሕረ ባይታ ናታ ቅድሚኡ ዝኾነ ኮይኑ፣ ነዛ ግጥሚ ክጽሕፍ ምኽንያት ዝኾነኒ፣ ኣብ 1 መስከረም 1988 እያ ቀሪባ ኣብ ከሰላ። 1988 ማለት ከኣ ናይ ጸላኢና ደውኢ ዝተደምሲሱ፣ ናብ ናጽነት፣ ናብ ሓርነት ኣዚና ዝተቐራረብናሉ መድረኽ ነይሩ። ኣፍዓበት ተታሒዛ፣ ኣብ ኣፍ ደገ ከረን ዝነበርናሉ እዋን እዩ። ኣብ ናደው እዝ ዝተፈጸመ ነቲ ምብጋስ ናይ ብረታዊ ቃልሲ ነቲ ዕላማ ናይቲ ተበግሶቲ ናብ ዓወት ዘቀራርብ ኣዝዩ ልዑል መድረኽ ኣብ ዝነበርናሉ እዋን ስለ ዝበጻሕና፣ እሞ 1 መስከረም ከነብዕል፣ እቲ ግዜ እቲ ሓንቲ ካብ ጉጅለታት ናይ ማእከላይ ጨንፈር ባህሊ፣ ጉጅለ ሓዮት እያ፣ ኣብ ሱዳን ዑደት ትገብር ነይራ። ኣብ ከሰላ 1 መስከረም ከተብዕል ተባሂሉ፣ ኣነ ኣጋጣሚ ኣብ ድሕሪት ኣብቲ ማእከላይ ቦታ እየ ተሪፈ ነይረ። ስለዚ ነዚ በዓል ናይ 1 መስከረም ከርክብ ኣነ እውን ተበጊሰ ካብ ዓራግ። ሽዑ ብርቱዕ ክራማት ነይሩ። ንስዋኪን ትኽ ኢልና ክንከይድ ንኽእል ኣይነበርናን። ብሩባ ባርካ ስለ ዝተዓጸና ንዓጊግ ከድና። ኣብ ዓጊግ ብጀላቡ ተሰቒልና ንስዋኪን ኣቲና። ብዙሓት ተጋደልቲ በብናትና ተልእኮ ናይ ስራሕ ኣብኡ ተኣኻኺብና። እዚ ዝገበርናሉ ክራማት እዩ ነይሩ። ብምሉእ እቲ ቀይሕ ባሕሪ እቲ ንሕና ንሓልፎ ዝነበርናሲ ሓሬት እዩ መሊኡ ነይሩ። ኣብ ሱዳን እውን ብዙሕ ልቕልቕ ነይሩ ከባቢ ካርቱም። ዝኾነ ኮይኑ ክሕጽሮ ከሰላ በጺሕና። ዕለት 30 ኣቢሉ ናይ ነሓሰ። ሕጂ ኣነ ከም ዝበልኩኹም ነዚ ሓምድ እድሪስ ዓዋተ ዘበገሶ ናይ ናጽነት ጉዕዞ ኣብ ድርኡ በጺሕና፣ ድሮ ሓርነት በጺሕናሉ ዘለናሉ እዋን፣ ንሓምድ እድሪስ ዓዋተ ክዝክር ዝኽእል ሓደ ግጥሚ ክጽሕፍ ሓሳብ መጺኒ። ጀማሪ ብረታዊ ቃልስና ንዕኡ ዝበቅዕ ግጥሚ ክጽሕፍ ከም ዘይክእል፣ ኣብ ሓደ ሓጺር ግጥሚ ንዕኡ ዝበቅዕ ክኸውን ከም ዘይክእል እምንቶ እዩ ነይሩ፣ ርዱእ እዩ። ዝኾነ ኮይኑ ግን ብገለ መዳይ ክዝክሮ ዝኽእለሉ መንገዲ ክገብር ኣለኒ ኢለ ተበጊሰ። ንዕኡ ዝበቅዕ መጽሓፍ ድሕሪ እዚ ኩሉ ዓመታት ሎሚ ሓቲሙ ነመርቕ ብምህላውና እንቋዕ ሓጎሰና። እንቋዕ ሓጎሰካ ሃይለ ወልዱ። ብሓቂ ንሓምድ እድሪስ ዓዋተ ዝበቅዕ መጽሓፍ ክሕተም ብምኽኣሉ። እምበኣር ኣነ ነታ ንዕኡ ብግደ ጥራይ ክትዝክር ትኽእል፣ ግን ነቲ ዕብየቱን ነቲ ዝንኡን ብቕዓቱን ክትገልጽ ዘይትኽእል ወይ ብምልኣት ዘይተንጸባርቖ ግጥሚ ንኽጽሕፍ ምስ ሓሰብኩ፣ ዝነበረኒ ፍልጠት ድሩት ስለ ዝነበረ፣ መን ኣሎ ወይ በዓል መን ኣለዉ ንሓምድ እድሪስ ዓዋተ ክገልጹለይ ዝኽእሉ፣ ቁመንኡ፣ ኣተሓሳስብኡ፣ ባህርያቱ ዝብል ሓሳብ ኣልዒለ፣ ኣብ ወዲ ሸሪፈይ ዑስማን ሎንጊ፣ ዑስማን ሎንጊ ኣርዲላ እዮም መሰለኒ ዝበሃሉ ምሉእ ስሞም፣ ብዝኾነ ዑስማን ሎንጊ ከም ዝፍለጡ ኣብኡ ከም ዘለዉ ነጊሮምኒ። ንወዲ ሸሪፈይ ከይደ ሓደ ምሉእ መዓልቲ ምስኦም ውዒለ፣ ዝፈልጥዎ ዘበለ ገሊጾምለይ። ነቲ ዝተበገስኩሉ ምጡን ሓጺር ስራሕ እኹል እዩ ነይሩ። ካብኡ ዕለት 30 ውዒለ፣ ዕለት 31 ከኣ በቲ ዝረኸብኩዎ ሓበሬታ፣ በቲ መረዳእታይ ነዛ ሓጻር ግጥሚ ከስፍር ውዒለ፣ ዕለት 1 ኣብ ከሰላ ንምርኢት ቀሪባ፣ 1988። ሕጂ እዚ እቲ ድሕረ ባይታኣ ከንብበልኩም እየ። ናይ ኣርብዓታት ሓምሳታት ኤርትራ ብሰላም ብሕጊ ቀቢጻ መሰላ፣ ሴፋ መልሐት ንፍትሒ ብዕጥቂ፣ ዓዋተ ወፈረ ከብርቓ እቲ ሓቂ። ዓዋተ። መከራታት ኤርትራ ማንካ ከይተላዕሎ፣ እምባ መግዛእቲ ኳዕናኑ እንከሎ፣ ሕልና ከየዕረበ ብኒሕ ተሳሒሉ፣ ሓደ ኢሉ ክፍልም ካብ ባዶ ነቒሉ። ዓዋተ። ጋሽ ሓየት ወሊዳ፣ ሓቂ ብሓቂ ባርካ ፋርስ ወሊዳ፣ ኤርትራ ጅግና ወሊዳ፣ መድሃኒታ በቒሉ ካብ ከብዳ፣ ንብዓታ ኣንቂጹ ልባ ዘረስርስ፣ ጭንቀታ ፈዊሱ ብተስፋ ዝድብስ፣ ካብ በላዒ ዘድሕን እሾኽ ዝነቕሰላ፣ ሃዋርያ መስተርሆት ዓዋተ መጺኡላ። ዓዋተ። ብጓና ዘይተጻዕደ ሓጺር በሪኽ፣ ኣደ ወሊዳ ትምከን መዓንጣ ትበተኽ። ሓመድ እድሪስ ዓዋተ፣ ዓስከር ሓርነት ቁጽሪ 1። ኣብ ፍጻሜ ከይበጽሐ ሓርበኛ ዓዋተ፣ ሰብ ፍጡር ኮይኑ ንሱ እንተሞተ፣ ህዝባዊ ሰራዊት ሓድጊ ገዲፉ'ዩ ክንዲ ኩሉ፣ ስኽፍ ኣይበሎ ይቕሰን መቓብሩ። ዓዋተ። 1 መስከረም ዝወለደት ጥይቱ፣ በረኻ ዝሓደረላ ቀዳመይቲ ለይቱ፣ ዝኣጎደቶ ሰውራ ማዕበል ተጋድሎ፣ ስጋ ለቢሱ እንተዘስተብህሎ፣ እንታይ ምበለ ዓዋተ? ብ6 ኣቡ 50 ሓንቲ ጓዓሸራ፣ ኣብ ኣዳል ዝወዓሎ በኹሪ ውግእ ሰውራ፣ ብቢኤም ተተኪኡ ተቐይሩ መልክዑ፣ ተሲኡ እንተዝሪኦ ታንኩ መዳፍዑ፣ እንታይ ምበለ ዓዋተ? ገድሊ ዝገስገሶ ድሕሪ ምስውኡ፣ እንተዝዕዘቦ ካብ ጉድጓድ ተሲኡ፣ እንታይ ምበለ ዓዋተ? ጅግና እሞ ኣበይ ይርኢ ኮይኑ? የርኢ እምበር ኣይርእን እዩ ንሱ። ጅግና ጠማዕ እዩ ኣብ ነብሱ። ንህዝቡ ወገኑ ከጓናጽፍ ጸጋ፣ ነዛ ምንባር እዩ ንሩሑ ዝነፍጋ። ዓዋተ፣ ዓዋተ። ሰናይ ዕላል። رأيي ዲበ ክታብ እብ ሕጨት ለቤለት እብ ትግረይት እግል አቀድም ቱ። ሓምድ እድሪስ ዐዋቴ ሰነት 1915 እስክ 1962፣ ታሪክ ሐያት አንብታይ ግድለ ተሕሪር ኤርትርየ ላቱ ፋርስ ሓምድ እድሪስ ዐዋቴ ለገንሕ ክታብ ቱ። ጽበጥ እሊ ክታብ እግል ሓምድ ከም ወድ ሚን ኣደም፣ ከም ወድ ገቢለት፣ ከም ድድ ለኢትከበተዩ አንዝመት ከደን ለፈግረ ሽፍታይ፣ ክም ዐስከሪ ሙስተዕመራይ ንዛም ጥልያን ወከም አንብታይ ወሜርሓይ ግድለ ተሕሪር ኤረትርያ፣ ዲብ ለትፈናተ አዋይን ሐያቱ እንደ ቆቀለ ወሐፍዘ ለወሰቀ ክታብ ታሪክ ቱ። ታሪክ ክም ከረ ሓምድ ለመስሎ ሜርሐት፣ ክም ታሪክ ሐያት አፍራድ ሌጠ እግል ልትረአ ለቀድር ኢኮን። አፍራድ ፍገሪት ናይለ ነብሮ እቱ ሙጅተማዕ ወተጃርቡ ሰበት ቶም፣ ተጃርቦም ተጃርብ ናይለ ነብረው እቱ ዘመን ቱ። ከእብሊ፣ እሊ ክታብ እሊ ምን ተጃርብ ሓምድ ወጸሩ እንደ ሐልፋ፣ ታሪክ ናይ ኩሎም ናይለ እሎም ለፈግረው ተጃርብ ለለርኤ ቱ። ታሪክ ግድለ ተሕሪር ኤረትርየ ለዳግም ክታብ ቱ። እግል እሊ ክታብ፣ ክታብ ታሪክ ለለአተብህሉ፣ ለህሩሰ ሀለ ጋሪት ሌጠ እንደ ኢገብእ፣ ኬትባይ ለተበዐየ ዐገል ክታበት፣ ገበይ ከክሞት ሐብሬ ወአከዶት እስባታት፣ እግል እሊ ክታብ ዎሮት ምነ አስክ እላ እብ ሰበት ታሪክ ሰውረት ኤረትርያ ለትወሰቀ እግል ድርቱ እግል ለተብሎ ለቀድር ቱ። ወቀይ ኬትባይ ሀይለስላሴ ወልዱ እት አርበዕ ዐባይ ንቃጥ ለልትሐመድ እንዴ ገብአ ራክቡ ዐለ። ሐቴ፣ ኬትባይ እግለ ቀንጸ እግሉ ወቀይ ለልትመጣወር ደረጀት መትሰባል ክም አርአረ ልሽህድ፣ እሊ ወቀይ እሊ እግል ሰርግል ለአንበተዩ ወለነስአዩ ዘመን ቱ። ምን ሰነት 1983 እንዴ አንበተ ምን ማሸቀ፣ እት ደነግብ ሰማንያታት ዔማት ሐብሬሁ ላቶም ሰብ ተጃርብ ወሸዋህድ እግል ልትነዔ እት ለትፈናተ ምዱን ብሩር ወመዐስከር ላጅኢን ክም አትቃበለ መራጅዑ ልሽህድ። ሀይለስላሴ እግለ ከምክሙ ቃድር ለሀለ ሐብሬ ወእስባታት እብ ብዝሐ ወነውዕየት ለልትሐመድ ቱ። ዲብ ሽቅል ብሑስ ወመትመራማር ታሪክ ክልኤ አግቡይ ልሙዳት ህለያ። ለሐቴ፣ ምስል ዲበ ጋሪት ለሻረከው ሰብ ተጃርብ እንዴ አመሕበርከ ወሀደግከ ሐብሬ ከምከሞት ትገብእ እት ህሌት፣ ለካልኣይት ገበይ ህዬ፣ ዲብ ለትወሰቀ ስጅላት ለትነፈዐከ ሐብሬ እንዴ ሐዜከ ከምከሞት ቱ። ታሪክ ሓምድ ዐዋቴ እት ወሰቆት ህዬ እለን ክልኢተን ለአግቡይ ስሂላት ኢኮን። እግል ሓምድ እት ንእሽናሁ ምስሉ ዲብ ልተልሀው ለዐበው እንዴ ረከብከ እብ ሰበት ዕበያቱ እግል ትክተብ፣ ወእት ሽፍትነት ባንጃታቱ ለዐለው እንዴ አትሃጌከ እብ ሰበት መዕነት ወመዋዲት ሽፍትነት እግል ትፍሀም ኢኮን፣ ላመ እብ መብደእ ለተለዉ ናይ ግድለ ተሕሪር ጸሩ እግል ተዐሬቦም ናይ በክት ጋሪት ሌጣ ተ። እት ስጅላት ወሳይቅ እንዴ ተርከዝከ እግል ኢትክተብ ህዬ፣ ለመጅተማዕ ቀዳሚቱ እት ክቱብ እንዴ ኢገብእ፣ እት ድግም፣ ሕላይ ወመቅደረት መባልስ ወዝክረት አፍራድ ሓድጋቱ። ከሀይለስላሴ ወልዱ እብ ሰበት ሓምድ እት ከትብ ለከምከመየ ሐብሬ፣ ምን ክቱብ ለረክበያ መብዝሐ አባያሙ ለካትባማ ቶም። ለዲበ ሓምድ ለነብረ እተ መደት ለዐለው ዔማት እግል ልግብኦ ለቀድሮ አንፋር ህዬ፣ ሑዳም ወፍንጡራም እት ክል አካን ለልትረከበው ግብአቶም፣ ወለዲብ ወሳይቅ ጸንሕ ሐብሬ ናይ ዐዱ ሐቆመ ገብአት፣ ኬትባይ ታሪክ ሓምድ አክል አይ ከም ጻገመ አስእሎት ለትሐዘ ጋሪት ኢኮን። ክልኤ፣ ኬትባይ ገዘ እግል ኢልንሳእ ለአርአዩ መትደጋግ። እሊ ክታብ እሊ፣ ሓምድ ከም ዔበት ለአለቡ ላጽሕ ፋርስ ሌጠ እንዴ ኢገብእ፣ እት ለትፈናተ አዋይን ሐያቱ ጌጋ ለወደ፣ ምን ጌጋሁ ለደርስ ወምስል መራሕል ለገይስ ወድ ሚን አደም እት እንቱ እቅሩቡ ሀለ። ሓምድ ወጀማዐቱ እት መደት ሽፍትነት ዲብ ዶዳ ወደበሮ ለልትበሀል ደገጊት ኩናማ ዐድ ክም አንደደው ወንዋይ ክምሰል ዘምተው እት ገጽ 78፣ ሓምድ እብ ርሑ መትሃጋይ፣ ርሑ አትዓባይ ወመትፋዋሽ ላላይ ክምሰል ዐለ እት ገጽ 85 እንዴ ኢሰትር ወኢለአትጋርም ሻርሐ ሀለ። ላመ ሰሜቱ ላኪን ኢከልአዩተ። ሓምድ ማል ድቡራም እግል ኢልትዘመት ለዳፍዕ፣ ዝልም ወጀራይም ለኢፈቴ፣ ወእግል እብ ስሜቱ ሸዐብ ለለአትፋረሆ ክም ኢልምሕክ እት ገጽ 110 ሻርሑ ሀለ። ምን ዘዐት አማን ለኢከጅል ባትክ ክምሰል ዐለ ሀዬ ለአርኤ። ኬትባይ እበ ትቀደረቱ ገዘ እግል ኢልጽበጥ ወዲብ አትራዛቅ እግል ኢልትከሬ ክም አንተበሀ ጽበጥ ክታቡ ልሽህድ። ሰለስ፣ ኬትባይ እግል ሓምድ ምነ ፋይሐት ሓለት እጅትማዕየት፣ እቅትሳድ ወስያሰት ናይለ ነብረ እተ መደት እንዴ ኢፈንትዩ፣ ዲብ ዐቅሉ ዘመኑ እንዴ አትገሰ ለአርኤና ቱ። እትሊ ክታብ ሓምድ ለአግደ ሸክስየት ምንማቱ፣ እብ ሰበት መንጠቀት ጋሽ ወሰቲት፣ ዕላቀት ቀባይል፣ ዕላቀት ሰብ ርዕዮ ወሰብ ሐርስ፣ ተረት አንዝመት እስትዕማር፣ ተረት ነዘር ወመሻይኽ፣ ዕላቃት ሸፈቲት ወወዕላታቶም ወብዕድ ለትከስስ የም ይአለበ ሐብሬ ህሌት። ኬትባይ እግል ሓምድ ሕኔት ከም ጭገረት ምን ዐጂን ሐሩዱ፣ ክም ሐቴ ደብዐት ጋምለት ዲበ ቃበት ፋይሐት ሸርሑ። ቄርአት እብ ሰበት ሓምድ ሌጠ እንዴ ኢገብእ፣ እብ ሰበት ሓምድ ለነብረ እቱ ሒን እግል ልፍሀሞም ለለአተቅድር ክታብ ቱ። አርበዕ፣ ዐገል ክታበት። ኬትባይ ሕኔት ኖሱ እብ ሰበት ሓምድ ልትሃጌ፣ ለምን አፍ ሰብ ተጃርብ ወምን ወሳይቅ ለረክበየ ሐብሬ ኖሰ ክም ትትሃጌ ዋዴ ሀለ። እሊ ብስር ክታበት ህዬ፣ ለክታብ ቅራኣቱ ከምሰል ትቀልል ወለታሪክ ከም ድግም ክም ዘረ ዋድዩ ሀላ። እት ገሌ ገሌ ሓላት፣ ለምን ደንበኖም ዔማት ለትረከበት ሐብሬ ዲብ ሕድ ለኢትበይእ ዶል ትገብእ፣ ለኬትባይ ኖሱ ለልብሎ ህለ እግሉ። እናዲ ቄርኣይ ኖሱ እግል ልገምግም ወእት ቀናዐት እግል ልብጸሕ ለለአተቅድር ክታብ ዲቡ ትራክቦ ህሌኮ። አሀምየት እሊ ክታብ። ክታብ ሓምድ እድሪስ ዐዋቴ ምን ሰነት 1915 አስክ 1962 ሰልፋይ እብ ሰበት ታሪክ ሓምድ ለትከተበ ክታብ ቱ። እብለ ህዬ እት ዐድነ አሀምየት ታሪክ ውቅል ለቦም አንፋር ታሪክ ሐያቶም እት ወሰቆት መሰል ሰኔት ለገብእ ክታብ ታሪክ ቱ። እብ ሰበት ሓምድ እድሪስ ዐዋቴ ምን ስሜቱ፣ ምነ ዲብ ፈረስ እት እንቱ ለንርእየ ሱረቱ፣ ወመአንብታይ ሰውረት ክምሰልቱ ለንሰመዓ ለትበዝሕ ሐብሬ ኢጸንሐት እግልነ። ምን እለ ሕዲነ ሐብሬ ለትበገሰት ህዬ፣ እብ ሰበት ሓምድ ክሕዳ ወአስእለት ብዙሕ ዐለ። እሊ ክታብ በጋ እግለ ጸንሐት ክሕዳ ለዓሬ ወእት አስእለት ምህም በሊስ ለልሀይብ ቱ። ሰልፍ ሓምድ ሚ ጅንሳይቱ ዲበ ልብል፣ ሓምድ እባት ብዙሕ ለልትሃጌ ወድ ገቢለት ሐፈረ ክምቱ ለአክድ። እሊ ህዬ እግለ ሽፍትነት ሓምድ ምስል ዕላቃት ቀባይል ኩናማ ወናረ እንዳ ትጻበጠው፣ ሓምድ ናረ ወአባይ ኩናማ ቱ ለልብሎ፣ ለአማን ክምሰላ ክም ኢኮን ለሐብር። ሽፍትነት ሓምድ ወድድ ኩናማ ለዐለት እግሉ ለትትበሀል መባጥር፣ ምን ክእነ ለመስል ምን ጥፌት ኢልሐልፍ ተዕሊቅ ወክእነት ገይስ መዕነት ክምሰል በ እሊ ክታብ እሊ ወዴሕ። መጦር እሊ ሰኣል እሊ ለትመጽእ፣ ሓምድ ሽፍታይ ቱ መ ሜርሓይ ሰውረት ለልብል መሰኣል ዐለ። እሊ ክታብ መዕነት ሽፍትነት እብ ፋዬሕ እንዴ ገንሐ፣ መባድእ ሓምድ ወጀማዐቱ እብ ዕን ፈታይ ወአባይ ከፎ ክምሰል ልትረኤ እብ ፋዬሕ ለአሽር። እሊ ክታብ እብ ሰበት አንበቶት ግድለ ተሕሪር ኤሪትርያመ መርጀዕ ትሩድ እግል ልግባእ ለቀድር ቱ። ናይ ሰልፍ ሽሂድ ምን ቱ፣ ናይ ሰልፍ አሲር ህዬ፣ ሰልፍ ለዐለ አጽዋር ሚ መስል፣ እግል ሰልፍ ዶል ምን በረ ለትረከበት ሰዳይት ሚ ትመስል ዐለት፣ ናይ ሰልፍ ሐርብ ሚ ዶል ወዳየ ዐለ፣ ሄለል ሰብተምበር ምስል ሐርብ አዳል ምን አትጻብጠ ለልብል አስእለት እቱ ናዩ በሊስ ሃይብ ሀላ። ዕላቀት ሓምድ ምስል ሰብ ፍክረት አንበቶት ጀብሀት ተሕሪር ኤሪትርያ፣ ሐረከት ተሕሪር ኤሪትርያ ወብዕዳም ሜርሐት ስያሰት ኤሪትርያ ሚ ትመስል ክምሰል ዐለት፣ መን ፍገር ቤለዩ ከፈግረ አው ህዬ እግልሚ ወእብ ከፎ ፈግረ፣ ተረት መሻይኽ ሚ ትመስል ዐለት፣ ለትፈናተው ሜርሐት ሙጅተማዕ ተረቶም ከፎ ዐለት ዲብለ ልብል ምህም አስእለትመ፣ ዲብ ብሑስ ለተርከዘ በሊስ ለሀይብ። እት ደንጎበ ህዬ እብ ሰበት እስትሽሃድ ሓምድ ከፎ መስል ክም ዐለ፣ ምስሉ ዐለው እንዴ ትዋጅሀ እበ ረክበ ሐብሬ ለኢተአትክሕድ በሊስ ለሀይብ ክታብ ቱ። እት ደንጎበ ለናይ ትግረይት ተርጀመቱ ሰበት ቀርአኮ፣ እብ ሰበት ተርጀመት ገሌታይ እግል ኢበል። ለተርጀመት ዋድሐት ወለተአተግነዕ ተ። ጽበጥ ለክታብ እብ ደረጀት መፍሁም ወደረጀት ዝዖታት አክል አድሕድ ዲብ ትግረይት ትርጁም ሀለ እግል ኢበል ቀድር። ምናተ፣ ለተርጀመት ናይ ዎሮት ነፈር ክም ኢኮን ዲበ ክታብ ትትፈረግ። ለእት ፍንጌ ሙተርጅመት ህሌት ፍንቲት ሕርያን ዝዖታት ወተዕቢር እግለ ልትከረ ቄርኣይ ትትወደሕ እግሉ። እሊ ህዬ ዝሕረት ወእቢነ ወፋይሐት ትግረይት ለልሐብር ዲቡ ትረክቦ። እላ እትሊ ትግረይት አክትበት ዐበይ ልትከተብ እበ ለሀላ ወልተርጀም እተ ለሀላ ወእብ ትሉሉይ ዲብ ደረጀት ትጠበዕ እቱ ለህሌት ወክድ፣ እግል ክሊነ ለመሬሕ ዐገል ክቱብ እግል ለሀሌ ምህም መስል ዲቤ። እትሊ ክታብ ስሜት ዐድነ ኤረትርያ፣ ክመ ክል ዶል እት ደረጀት ኤረትርያ ሐዳስ ለእርያ ኤረትርያ ሕኔት ትገብእ፣ ኤረትርያ እንዴ ትበህለት ክትብት ህሌት። እለ ህዬ፣ እለ ንቅጠት እለ ህዬ ዝያድ ክሉ ለዲበ ተርጀመት ለተሐሰበተነ ዐለት። ስሜት ኤረትርያ ለትአክል ዘዐት ዐባይ ወሐሳሲት ዲባ ሐቆ አተፋቅነ፣ እተ ብዕድ ለዐቦት ትግረይት ወክታበተ ለመወድዩ እግል ንምሰልቱ። ዲበ አግደ ደጋሪት እግል አቅብል። ከታም ሓምድ እድሪስ ዐዋቴ ምን 1915 አስክ 1962፣ ምስል ሸክስየት ሓምድ፣ አፍካሩ፣ መባድኡ፣ ጠባይዑ፣ ወልፉ ወስርዑ ለለትአምር ቱ። እተ ክምሰልሁ ሀዬ፣ ሕብር በኖሁ፣ መባትክ ገሮቡ፣ ብጥረቱ ወሪም ስጋዱ እንዴ ኢተርፍ እብ ተፋሲል ሸርሕ። አህምየት ዐባይ ለቡ ክታብ ታሪክ ቱ። እግል ኬትባይ ሀይለስላሴ ወልዱ ክእነ እግል ወቀይ ዐቢ መሰል ሰኔት ምን ገብአ ሐምደ ተአስትህሉ። ወእግላ እብ ትግረይት ለቀርአነ እግል ነዐሬ እግል አተቅደረው ሙተርጅመት ሽኩረን። ወእግል ኩሎም እብ ታሪክ ኤረትርየ ለልትሐሰሮ ቄርአት አሰናይና እብል። ኣብዛ ናይ ዓዋተ ቋንቋ ትግረ ዝተተርጎመ ምስ ኣቕረበልና፣ ደራሲ ሃይለስላሴ ወልዱ ስዒቡ መጽእ እዩ። መጽሓፍ ስለ ዝተተርጎመት ኣብቲ ትርጉም ከመይ ከም ዝነበረ ንምዝራብ እንተዘይኮይኑ፣ ርእይቶ እኹል ታሪኽ ፈሲሱ እዩ እሞ፣ ብዙሕ ኣብኡ ክዛረብ ኣይኮንኩን። ዲባ ናይ ትግረ በለት ተኩሳ ተርጀመት። ቀዳማ ላኪን ምና ላይ ሐተና ሓጀት ዲብል ክታብ ንእሸት ግን ይበልኩልኩም። ዐዋተ ወጅማዓቱ ዲባ ለተሐረኮት ለዐለው ዴሽ እንግሊዝ ድዶም ዲባ ዐለት ወክድ ዎሮት ጅጉር ለልትበህል ጃሱስ አሰሮም ገብአ ዐለ። አሰሮም ገብአ ወደላበ ጌሰው፣ እብለ ኬደው፣ እብለ መጸው፣ እብለ መጸው ልብል ዐለ። ሐር ዐዋቴ ገሴ አሰርና ኢትግባእኒ፣ ገሴ ደገግ ቤለዩ። ህቱ አዜመ አበ ጠብዓን እንግሊዝ ካትባሙ ሰበት ዐለው፣ አሰሮም ደስ ልጀስስ አክር ጸብጠው ወእግል ጅጉር ቀትለው ጠብዓን። እንዴ ቀቱሉ፣ ጠብዓን እግል ቅተሉ ክምሰል ቤለው እባ ሐሳብ ለእሊ ሰይፍ እቡ እግል ዝቦጦ ክም ቤለው መይት እግሎም አባ። ወሐር ምን ገርሐው ሕጃብ ጸንሐ ዲቡ፣ ወለሕጃብ በትከው ወአክር ቀትለው በህለቱ። ሐቆ ቀትለው ዐዋተ መሳንቆ ሰበት ዐለ፣ ምስለ ናይ ሀይለ እንዴ ገብእ ብኖሸ ለወዴኮ በሐስ ከማን፣ መሳንቆ ሰበት ዐለ ሄቦ ወደው እግሉ። አንስ እንተ ትመሰለው ኖሶም ዐዋተ እንተ ዘብጥ እግሎም ወህቶም እንደ ልትከቦቱ እንደ ለሐለ እግሉ ዐዋተ እግላ ሐለው በህለቱ። ዲብላ አዜ ክመ ወለቱ፣ ወለት ዐለት እግል መስለኒ፣ ክመ ወለቱ እንደ ገውቶም ለልሐሉ። ስነይ ወሀይ ኮታ ተለፎኖ ሞታ ሐሶሰዎ ይባ ጅጉር ከራቦካ። ሀደም ደበል ህርጊት ገርሀት ተርፈት ውሲት ሐሶሰዎ ይባ ጅጉር ከራቦካ። ሓምድ ወላ ዋተ ዘምት ወላ ታተ ሐሶሰዎ ይባ ጅጉር ከራቦካ። ከምዚኣ እታ ደርፊ ቁሩብ መዘናግዒ ክኾነኩም። አዛ ዲባ ላዕላ ተርጀመት ዲቡ ግንጊስ፣ ክምሰለ ቀደምላ ልሸረሕ ለጸንሐ፣ እሊ ክታብ እሊ ወቀይ ብዙሕ ለጠልባ፣ መለዋሊድ ክቡድ ናይ በሐስ ለገብአቱ ክታብ ቱ። ሀይለስላሴ ወልዱ እሊ ክታብ እሊ እግል ልክተብ፣ ብዕድ ዲብ እድንያ ለለትሐዝዩ ወራታት ወለውቀት እንዴ ትረስዐ፣ ላሊ ወአምዕል ሽቅሉ ወድሙ ምስለ እተ ክታብ ለህለው አንፋር ገብአ። ክም ፍሬ ተዕበቱ ህዬ፣ እሊ ክታብ እሊ ዮም ልትደሐር ሀላ፣ ክብላ እግል ሀይለስላሴ ወልዱ ወእግላ እግል እሊ ክታብ ለተርጀመው መልህያምዬ አሰናይኩም እብሎም። ተርጀመት እብ ለከስስ፣ ጤብዐት ሕድሪ ቀደም እላ ለትፈናታ ክትበት ክምሰል ኤረትርዪ። እለ ናይ ተርጀመት መባደረት ትግራይት እብ ክቱብ እግል ትትቀደም ሌጠ እንዴ ኢገብእ፣ እግላ እብ ህግያ እሞም ለደርሶ ደረሳ እብ ህግያሆም እግል ልቅሮ ወታሪክ ወጠኖም እግል ለአምሮ ወለመታላይ ናይላ ገብእ ለጸንሐ አሽቃል ተርጀመት ክታብ ዐዋቴ እግል ልተርጀም እት ጤብዐት ሕድሪ ክምሰል ትቀረራ ወቃይ ተርጀመት እግል ንሰርግል ባጋስና። ክለ ክምሰለ ነአምሩ ሽቅል ተርጀመት ቀሊል ኢኮን። ወራት ተርጀመት እት ሀደፉ እግል ልብጻሕ ለክቱብ ቀደረ ምን ገብእ፣ ምነ ናይ አስል እግል ልሒስ ለትሰረረተ ህዬ፣ አክለ ናይ አስል እግል ልግባእ ልትጠለብ። ሰለስ ነፈር ሰበት ቶም፣ ክል ዎሮት ከእብ ናዩ ገበይ ሰበት ተርጀመዩ፣ እግል ለትካፈለ ምዕራፋት እንዴ ቀርአካ፣ ዲብ ዎሮት መቃይስ እግል ተምጽኡ እሊመ ቀሊል ይዐለ። እግልሚ፣ ለዐለ እንዴ ትበህላቱ። ለክታብ ናይ ተእሪክመ ልግበእ እንዲኢኮን፣ እብ ሸክል ቅሰት ሰበት ካታባ መተርጅመት እብ ሸክል ትንከር ናይ ቅሰት እግል ልክቶቡ ለአትሐዘ ሰበት ዐላ፣ እሊመ ለከብዱ በለቱ። እሊ ክናቱ እንቱ፣ ክታብ ሓምድ እድሪስ ትንከር ላተ ወበዐጃይብ ለትመልአ ሐዋድስ ወተእሪክ ሐዲስ ለትረዘቀ ሰበት ዐላ፣ ተርጅሙት ህሌካ ሰበት ለአውቀዐካ ለሸቅል ህይብ ሰበት ይዐላ። እሊ ክታብ እሊ እት ወቅት ሐቂር እንዴ ተማ፣ እሊ እት ዮም እለ ዲብ መርሐላት ቃርብ ሀላ። ትክላ አካል ሕድ ረትዓት አው ህግየ መሓበር ገብአት እግል ኒበል ኢቀድርኒ። ውዛረት ተዕሊም ወውዛረት እዕላም እግል ዐገሎት ትግራይት ለነስአው ምስዳራት ትንቡረት ሰኔት ሰበት ገብአ ዮመተ ለናይ አክትበት ናይለ መንሀጅ ዲቡ ለሀላ ቀዋዕድ ምን ገብእ ወከሊማት ለበዝሐው ደረሳና ወሸባባትና እግል እሊ ክታብ እሊ ሰበት ቀርኦ ቱ። ክምሰላ ለሚን ምን ለዐለ ፍዕለን ኤሪትርያ ለትብል ስሜት ዲብሊ ክታብ እሊ ኤሪትርያ ጋበት ህሌት። እሊ ለገብአት እቡ እንዴ ትዋፋቅነ ሐቴ እግል ንሕሬ እንቀድር፣ ላኪን ዲበ ክታብ ናይለ መንሀጅ ክምሰልሀ ክትብስ፣ ወላኪን እንዴ መሐበርና እግል ናርተዕ ወእግል ንትፋሀም ሄኒ ለህግየ ለአሚን ለቤለያ ዲብ አካና ወራትዐት ተ። ክምሰለ ቀደም እላ ዲቤሉ እሊ ክታብ እሊ እብ እንክርና እንዴ ተርጀማ ሰበት ጣብ ጋመት ለህሌት እግል ተአትምሞ ወጭዊት ለህሌት እግል ታርትዖ ለመንገድ ፈትሐት ተ። እት ደንጎባ ሙነት ገሮብ ናብራ ወሙነት ሙኽ ቅራአት ሰበት ገብአት፣ እሊ እብ ጤብዐት ሕድሪ ልትጠበዕ ለሀላ አክትበት አስል ወናይ ተርጀመት ወወለፍ እግል ንርአዩ ለአስትህል። ክታብ እንዴ ጣብዐ ሐኮ ኢትዛባ ወኢትቀርአ እት ርፉፍ ሌጠ በሌ። ሰበት እሊ፣ አምር ክቱብ ህግያና እግል ልትቀደም በክት ራክባም ምን ህሌና፣ ዲብ ቅራአት ወክታበት እንዴ ተሐሰርና እግል ንትነፋዕ እበ ለአስትህል። እብ ድግማን እግል ኬትባይ ወባሕስ ሀይለስላሴ ወልዱ ወመተርጅመት መልህያሜ ላቶም ናይ እሊ ክታብ ወእግል እሊ ክታብ ሸክል ለአጽበጠ ፍሬሚናጦስ እስቲፋኖስ፣ አሰናይ ፍሬ ተዕበትኩም አርኤኩም እብል፣ ቅራአት ናይ አግማም እግል ዐቦት ወመትቀዳም ዐውቴ እግል ሒብ ገብእ። እዞም ቅድመይ ዝዛረቡ ዝጸንሑ ሲ ነዛ መጽሓፍ ቀንዮማ፣ ንዓይ ከኣ ቀንዮም። ልበይ ሕጂ ቶክቶክ ኢሉ። ክቡራት ዕዱማት፣ እንቋዕ ደሓን መጻእኩም። ቅድሚ ገለ ሓበሬታ ምሃበይ፣ ንእሽቶ መተሓሳሰቢ ኣለኒ። ኣብዚ ኣዳራሽ የማን ጸጋም ይኹን ናብ ማእከል ከማዕዱ ከለኹ፣ ይንኣስ ይዕበ ዝተሓባበርኩን እሞ፣ ኣብዛ መጽሓፍ ኣስማትኩም ጠቒሰ ከመስግነኩም ዝግብኣኒ ሰባት እርኢ ኣለኹ። ከምኡ ክገብር እውን ፈቲነ ነይረ። እንተኾነ፣ ብጸቕጢ ኣረምተይ ከምቲ ድልየተይ ክኸውን ኣይከኣለን። ካልእ ኢሎምኒ ነይሮም እንተዝኾኑ እኳ ኣይምዓጀበንን። ምስጋና በዚሑ። ገጻት ናይዛ መጽሓፍ ብምስጋና ዲኻ ክትመልኣ ደሊኻ ዝብል ምጉቶም ሕርኽርኽ ስለ ዝበለኒ፣ ብግዲ ዘይብውልፊ ትእዛዞም ኣኽቢረ ኣለኹ። ሕጂ ግን ጸገመይ ክትርድኡለይ ሓደራ እናበልኩ፣ ንነፍሲ ወከፍኩም ሓሓደ ኩንታል ምስጋናይ ተቐበሉኒ እብል ኣለኹ እሞ ኣይተስተዋዕሉ። ካልእ ኣሕተምቲ ሕድሪ ከምቲ ኣብ ብሮሸር ዘንበብኩሞ ወይ እውን ኣብቲ መጽሓፈይ ከም ዝገለጽዎ፣ ንንውሓት ግዜ መጽናዕትን ናተይ ዓቕልን መዝሚዞም ተጸሊልካ ኢኻ ዘስምዕ ጽሒፎም ኣለዉ። ነዚ ጸለመ መድሕን ዝኾኖም ብዝኾነ ይኹን ትርጉም ይሃብሉ ብዘየገድስ፣ ዓንቀጽ ናይ ጸለመ ጠቒሰ ክኸሶም ምዃነይ ክርስዑ የብልኩምን። መሰኻኽር ከኣ ንስኻትኩም። ሕጂ ብውዕዩ ክንክሕስ ኢና እንተኢሎም ግን ኣብ ቅድሚኦም ምሒረ ኣለኹ እናበልኩ ናብቲ ኣብ ዕለተ መመረቕታ ግድን በለስ ክትዛረብ ኣለካ ዝበሉኒ ተመርኲሰ ናብ ዘዳለኹዋ ገላጺት ክትከውን ዝትስፈወላ ንእሽቶ ዕላል ክኣቱ። ክቡራት ዕዱማት፣ ነዛ ሎሚ ብትግርኛን ብትግረን ተሓቲማ ትምረቕ ዘላ ታሪኽ ሓምድ እድሪስ ዓዋተ ዘርእስታ መጽሓፍ ንኽጽሕፍ ዘተባባዕኩምኒ፣ ሰነዳት ንኽረክብ ዝሓገዝኩምኒ፣ ኣብ ትርጉም ዝተሓባበርኩምንን ብዘይ ምስልካይ ዘድሊ መእረምታ ዝገበርኩምለይን መብዛሕትኹም ኣብዚ ኣዳራሽ ስለ ዘለኹም ሳላኹም እየ ኣብ መደምደምታ ክበጽሕ ክኢለ እሞ ዳግማይን ደጋጊመን ብልቢ ምስጋናይ ተቐበሉ። ብፍላይ ከኣ 31 ገጽ ዝሓዘለት ናይ ፈለማ ጥራዘይ ገፊሓን ሰፊሓን ኣብዚ ደረጃ እዚ ንክትበጽሕ ዘበገሱኒ ተረኽቲ፣ ዋላ እኳ መብዛሕትኦም ብህይወት እንተዘየለዉ፣ ልዑል ምስጋናይ ንዕኦም ይኹን። እዛ መጽሓፍ እዚኣ ኣነ ዝገለጽዎ የለን ዝመስለኒ። 12 ምዕራፋት ዝሓዘለት ኮይና፣ ቀንዲ ትሕዝቶኣ ኣብ ሓሙሽተ ክፍሊ ክጽሞቕ ይከኣል። ሓምድ ኣብ ግዜ ንእስነቱ፣ ሓምድ ኣብ ግዜ ዕስክርና ጣልያን፣ ኣብ ግዜ መግዛእቲ እንግሊዝ፣ ኣብ ግዜ ፌደሬሽን ምስ ኢትዮጵያን ኣብ ምጅማር ብረታዊ ቃልስን ዝነበሮ ተራን መንነቱን ኣጠቓሊላ ከኣ ትገልጽ። ታሪኽ ሓምድ እድሪስ ዓዋተ ብ1983 እየ ክጽሕፋ ጀሚረ። ካብ ትጅመር ክሳብ እዛ ተሓቲማ ትምረቐሉ ዘላ ዕለት ነዊሕ እዋን እዩ ሓሊፉ። ኮታ ናይ ሓደ ሙሉእ ሰብኣይ ዕድመ ኣለዋ። እቲ ንውልቀይ ዘቕርቦ ምኽኒት ንጎድኒ ሓዲገ፣ ገዛእ ርእሰይ ንገዛእ ርእሰይ ከምዚ ዓይነት ኣጸሓሕፋ ይሕሸካ፣ ኣይፋሉን ከምቲ እባ ይበልጸካ እናበልኩ፣ ነቲ ዝጸሓፍክዎ ክቐድድ ተጣዒሰ፣ ነቲ ዝቐደድክዎ ካብ ጓሓፍ ክኣራሪ፣ ንዝደምሰስክዎ ዳግማይ ከምቲ ዝነበሮ ክጽሕፍ፣ ሓድሽን ዘየማትእን ሓበሬታ እንተረኺበ ኣብ ግቡእ ቦትኡ ክሰኩዕ፣ ሓሳብ ክቕይር፣ ብሓፈሻ ንኣቀራርባይ ባዕለይ ንባዕለይ ክነቓቕፍን ክመሓየሽን ክብል፣ ነዛ ብልክዕ ፍርቂ ዕድመይ ዝበልዐት መጽሓፈይ ንዓመታት እየ ንዓይ ንበይነይ ጥራይ ብሒተያ ጸኒሐ። እቲ ዘገርም፣ ካብታ ፈለማ ክሓናጥጣ ዝጀመርኩሉ ሰዓት ክሳብ ሕጂ ብኣካል ረኺበ ዘዘራረብክዎም መብዛሕትኦም ተረኽቲ፣ መዓልታዊ እሞ ኸኣ ን35 ዓመት፣ ናብ መዓልቲ እንተሰሊሕናዮስ 13,000 መዓልቲ ይመስለኒ፣ ካብ ኣእምሮይ ወጺኦም ኣይፈልጡን። ብፍላይ እቶም ምስ ሓምድ ዝነበሩን ካብኡ ዘይተፈለዩን ብዛዕባ እቲ ብውልቅን ብሓባርን ዝፈጸምዎ እሞ ዝገለጹለይ ታሪኽ ነናሻዕ ነናጺለን ኣወሃሂደ ክጽሕፍ እንከለኹ፣ ሕሉፍ ሓሊፈ ንባዕለይ ምስኦም ዝነበርኩ ኮይኑ ይስምዓኒ ስለ ዝነበረ፣ ብመንፈስ ምስኦም እስሕቕን እበኣስን ነይረ። ካብ ምሒር ምዝካሮም እውን፣ ዋላ እቶም ዝሓለፉ ዘየለዉ ከለዉስ ህሉዋት ኮይኖም ይረኣዩኒ ስለ ዝነበሩ፣ ነዚኣ ረሲዕካያ፣ ነዚኣ ኸኣ ኣጋኒንካያ፣ ኤእ ኣይወዓልካን ኣብኡ፣ ዓርክና፣ ተጋጊኻ እባ ከይትጋግየኒ እብሎምን እማጎቶምን ነይረ። ንሳቶም እውን ዘናሕስዩ ይኮኑ። ሕጂ ምስ ሓለፍና፣ ነቐፌታ እንታይ ይዓብስ? እቲ ብኣካል ምስ ተራኸብና፣ ዝዓም ዓቕምኻ ዘረሳዕካዮን ዘየስተብሃልካሉን ከተቕርቦ ዝግባኣካ ሕቶታት ነይሩ እኳ እዩ። ጉድለትካ ደኣ ተቐበል ሓውና ይብሉ። ብመንፈስ ከምኡታት ክንበሃል ርብዒ ዘመን ሓሊፉ ጥራይ ዘይኮነ፣ ናብ ፍርቂ ዘመን ተገማጊሙ ኣሎ። ኣብ ዝሓለፈ ነዊሕ እዋን እምበኣር፣ እቶም ነዛ መጽሓፍ ከም ዝጀመርኳን ዘፋረቕኳን ዝፈልጡኒ ይኹኑ ዝተላለዩኒ፣ ብኣካል እናረኸቡኒ ወይ እውን ብቴሌፎን ይኹን ብመልእኽቲ፣ "መጽሓፍካ ኣብ ምንታይ በጺሓ?" ክብሉ፣ ኣነ ኸኣ፣ "ደጊም ዝተረፋ የለን፣ ተወዲኣ እያ" ክብልን መብጽዓ ክኣቱን ተረባሪብና ኢና ጸኒሕና። መብጽዓ ዕዳ ክበሃል፣ ዕዳ እዩ ክበሃል ሓቂ እዩ። ንዓይ እሞ ዕዳ ብዕድኡስ ዘየደቅስ ዕዳ እዩ ኮይኑ ጸኒሑ። እመኑ ኣይትእመኑ፣ ኩሎም እቶም ኣብ መንገዲ ይኹን ኣብ ዝኾነ ቦታ ዝረኽቡኒ ዝነበሩ፣ ቅድሚ ሰላምታ ምሃቦም፣ "ዕዳኻ ክፈል" ዝብሉኒ ኮይኑ ይስምዓንን የሰክፈንን ነይሩ። ምስካፍ ጥራይ እውን ኣይኮነን፣ ብሓቂ ይሽቑረረኒ ነይሩ። ንገሊኦም ዝወረ ተሓቂ የዕርፎም። እቲ ዝገርም ከኣ፣ ኩሎም እቶም ዝግደሱና ከምኣ ከይበሉኒ ስለ ዘይሓልፉ ቀሲነ ይፈልጥ። ስለ ዝኾነ፣ ናይዛ መጽሓፍ ከተሜ ወይ መወዳእታ ርእየ ምእንቲ ክገላገል፣ ዋላ እውን ስርሐይ ይኹን ጉዳየይ ዓጢጡኒ ከወንዝፋ ከለኹ፣ ኣብ ስራሕ ይሃሉ ኣይሃሉ፣ ክበልዕ ይኹን ክሰቲ፣ ኣብ ግዜ ሓጎስ ይኹን ኣብ ግዜ ሓዘን፣ ዋላ ክሓምምን ኣብ ሕክምና ክፍወስን ከለኹ ካብ ኣእምሮይ ኣይወጸትን። ካብ ድቃሰይ ተበራቢረ ናብኣ፣ ኣብ ዝኸድክዎ ምስኣ፣ ኣብ ዕላል ብዛዕባኣ፣ ብሕልሚ ከይተረፈ ኣይተፈላለናን። ብዝኾነ ለመም ምባለይ ኣይተረፈን። ሎማዓንቲ ግን ይመስገን ፈጣሪ ካብ ዘገምታ ናብ መደምደምታ ተሰጋጊረ እንሆ ንዓኹም ኣረኪበ መብጽዓይ ፈጺመ ኣለኹ። ክቡራት ዕዱማት፣ ገለ ካብቶም ተረኽቲ ክሳተፉ ብዘይምኽኣሎም ሽል ከይብል ስግኣት ሓዲሩኒ ነይሩ። እንተኾነ፣ ካብ ግምታተይ ንላዕሊ፣ ካብ ርሑቕን ቀረባን፣ ኣማኢት ፈተውትን ናይ ታሪኽ ግዱሳትን ዕድመኹም ኣኽቢርኩም ስለ ዝመጻእኩም፣ እዛ መጽሓፈይ ሚዛን እምበኣር ኣለዋ እዩ ንኽብል ደሪኹኒ ስለ ዘሎ ሽል ኣይበልኩን። እኳ ደኣ ከብካብ ኮይኑ ይረኣየኒ ስለ ዘሎ፣ ስለዚ ተገዳስነትኩምን ተሳትፎኹምን ዓቢ ኩርዓት ይስምዓኒ እናበልኩ፣ ንርዝነት ናይዛ መጽሓፍ ዝድርዕ ነቐፌታ ይኹን ሓበሬታ ክቕበል ድሉው እየ። ሰናይ ንባብ። ኣብ መወዳእታ፣ መጽሓፍ ከወፊ እንተተፈቒዱለይ፣ ነዞም ዝስዕቡ ሰለስተ ሰባት ምወፈኹሎም፣ ፍቓድኩም እንተኾይኑ። ቀዳመይቲ፣ ንባዕሉ ንሓምድ እድሪስ ዓዋተ ብህይወት እንተዝነብር እንካ መርቐለይ ምበልዎ። ንዕኡ ወኪሎም ነቶም ነዛ መጽሓፍ ምእንቲ ከማዕርጉ ብናቶም ተበግሶ ካብ ጎሊት መጺኦም ኣብ መንጎና ተረኺቦም ንዘለዉ ስድራ ቤቱ ኣወፍየ ኣለኹ። ሓደ ካብኦም ክርከበኒ ብትሕትና እሓትት። ካልኣይቲ፣ እዚኣ ኸኣ ነቶም ሓምድ ናብ ቃልሲ ከይወጸ መማኽርቱ ዝነበሩ፣ ምስ ወጸ ብዕጥቅን ስንቅን ዘይተፈለይዎ፣ ብድሕሪኡ ኣብ ፈቐዶ ዓድታት እናኸዱ ሎሚ 999 ካብ ህዝቢ ኤርትራ ናብ ቃልሲ ወጺኦም ኣለዉ። 1,000 ክመልኡ ሓደ ጥራይ እዩ ተሪፍዎም። ኣታ ዝተረፍካ ሓደ። ንሱኸ መን ኮን ይኸውን? ኣበይ ኮን ይህሉ? ኣይትበል፣ ንስኻ ኢኻ ንበይንኻ ዝተረፍካ እናበሉ ንህዝቢ ዝጉስጉሱ ዝነበሩ ፈታዊ ድኻ፣ ንሼኽ መሓመድ ወዲ ሼኽ ዳውድ፣ ወዲ ሼኽ ኣልኣሚን፣ ወዲ ሼኽ ሙስጣፋ ምሃብክዋ። እንተኾነ፣ ንሶም እውን ስለ ዝሓለፉ፣ ንስድራ ወኪሉ ኣብዚ ኣብ መንጎና ንዝርከብ ወዲ ሓዎም ንዳውድ ሓጂ ማሕሙድ ከረክባ ይፍቐደለይ። ዳውድ፣ እታ ሳልሰይቲ ንኣቦይ ወላዲየይ እየ ዘወፍያ። እቶም ትፈልጡ እኳ፣ ዋ፣ ኣቦኻ ደኣ ኣለዉ ድዮም ከም ትብሉ ርግጸኛ እየ። ኣቦይ ብህይወት ከሎ ደጋጊሙ፣ ኣንታ ወደይ፣ ነዛ መጽሓፍ ናይ ወዲ ዓወተ ከነንብባ ዘይትኻል እያ፣ ኣንታ ወዳእ ዘይትውዳእ፣ ወይ ከኣ ቆናጺርና ንኸነንብባ ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል እናበልካ ከተሕትማ ዘይትጅምር። ብዙሓት ሰባት እኮ ንኸንብብዋ እናተሃንጠዩ ይኸዱ ኣለዉ ይብለኒ ነይሩ። ትምኒቱ ስለ ዘይሰመረ ግን ኣብ መወዳእታ ኣለመይ ከተርክብኒ ከለኺ ተማልእለይ ኢሉ ተዳልዩ ሓሊፉ። ኣለመይ ኣደያ ንሳ ኸዓ ነዛ መጽሓፍ ተሓቲማ ንኽትርኢ ሕልፍ ዝበለ ሃንቀውታ እዩ ዘለዋ። ነገር ወላዲ ተጸሊለ ጨርቀይ ከይድርቢ ወይ እውን ከይወዳእኽዋ ኩልፍ ከይብላ ኩሉ ግዜ ትጽልየለይ። ኣታ ሃይለ ወደይ፣ መጽሓፍካ ንግራጅ ማይ ሸይ ኣቦይ ማለት እዩ ክማልኣሎም በጃኻ እባ ከይመጹ ወዳእ። እናበለት እውን ሞራል ስለ ተስንቐኒ ኣብ መንጎኹም ኣላ፣ ንዓኣ ወፍየ ኣለኹ። ሓንቲ መተሓሳሰቢት ኣላ። መሓመድ ስዒድ ዑስማን ረሲዕዋ። ኣብዛ መጽሓፍ ጽቡቕ ስም ዘትረፉ ደቡ ክዝዓብዶም ሰይድና ሱሌማን መሓመድ ኣልኣሚን ብዓንተቦ ልዑል ሃገራዊ ስምዒት ዝነበሮም ሓደ ካብቶም እሙናት ናይ ሓሚድ እዮም ነይሮም። እንተኾነ ናቶም ስእሊ ድሕሪ ሕትመት ስለ ዝረኸብናያ ኣብዛ ናይ ትግርኛ መጽሓፍ ከነእትዋ ከም ዘይከኣልና ኣቐዲመ እሕብር። ኣብዛ ድሒራ ብትግረ ተሓቲማ ዘላ መጽሓፍ ግን እንተዘይተጋግየ፣ እረ ብርግጽ ኣብ ገጽ 288 ሰፊራ ኣላ። የቐንየለይ። ደራሲ ሃይለስላሴ ወልዱ እንቋዕ ኣብዚ ኣብቅዓካ ንብል። ክሳብ ክንደይ ምጽማምን ተወፋይነትን ከም ዝሓተቶ ድማ ኣብዚ ስዒቡ ዘቕረቦ መደርኡ ክንርዳእ ንኽእል። እዛ መጽሓፍ እዚኣ ብፍላይ ንመንእሰያት ዓቢ ትምህርቲ ኣለዋ። ቀዳመይቲ ኣብ ዝኾነ ዓውዲ ዘለና ንነጥፍ ዘለና መንእሰያት ብኸምዚ ዓይነት ተወፊና ኣኽቢርኩም ብምምጻእኩም ልዑል ምስጋና እናቕረብና፣ እዛ መጽሓፍ እዚኣ ዕዳጋ ብ130 ናቕፋ እያ ዘላ። ኣብዚ ግን ብ100 ናቕፋ ንኽብርኹም ኢልና ንቕርባ ኣለና ይብሉ ኣለዉ። ስለዚ ኩላትና ነዛ መጽሓፍ ገዚእና ኣብ ከበቢ መጽሓፍትና ኣቐሚጥና ንነብስና ጥራሕ ንውልቅና ጥራሕ ዘይኮነ ከኣ ንምሳና ዘለዉ ንኩሎም፣ እንተ ብህያብ ድዩ እንተ ብዕላል ክንህቦም ንላቦ። የቐንየልና። ዓወት ንሓፋሽ።